ሰላም ሰላም ተኸታተልቲ ሞደርና ኢንተርቴይንመንት። እምበኣር ሎሚ ከኣኒ ኣብ ናይ ልቢ ገጽታ መደብ ምስ ዝፈትዋ ሓፍተይ ኣርቲስት ስነጥበባዊት ዊንታ ኣስፍሃ መጺናኩም ኣለና። ብኣካየድቲ ናይዚ መደብ ዝተዳለዉ ገለገለ ሕቶታት ድማ ኣሎ። ንዑ ክንምልስ ድማ ተዳሊና ኣለና። መቸም ካብ ልቢ ዝወጽእ ሓሳባት ናብ ልቢ ተዓዘብትና ከም ዝኣቱ ጥርጥር የብልናን። ስለዚ ንሕና ድማ ነዚ ሕቶታት ካብ ልብና ብምምላስ ናብ ልቢ ተዓዘብትና ከም ዝበጽሕ ርግጸኛታት ኢና። ዊንተይ፣ እንቋዕ ደሓን መጻኺ። ፊለ ሽኮር፣ እንቋዕ ደሓን ጽናሕካ። ከመይ? የላ፣ ኣምላኽ ተጣፊእና። ይመስገን። እወ፣ ብጣዕሚ። ክንደይ ኮይኑ ኣሎ ካብ ዘይንራኸብ? እዋ፣ ነዊሕ ኮይኑ ኣሎ። ዓመትን 6 ወርሕን፣ ዓመትን 4 ዓመት? እዋ። ኣነ፣ ኣነ። ይገብር። ዓመት ካብ ዘይንራኸብ? ገርመካ እዩ። በስመ ኣብ። ኣይዝክሮ? ኣነ እንታይ እስከ ክንድኡ ድገበርና ይመሰለኒ ሓቂ ትሓይሽ። እዋ። 6 ወርሒ ገይረ ገለ ከምኡ ኮይኑ ይስምዓኒ ነይሩ። ኤኒወይ፣ መጀመሪ ናይዚ መደብ ክኾነና፣ መጀመርያ ኣብ ኣስመራ ዝተላለናሉ ዝክርዮ ዶ? ገለ እስከ ኣዕልልኒ። እዋ፣ ኣብ ኣስመራ ዝተላለናሉ ደኣ። ዝክርዮ? ኣብ ኣስመራ። ንስኻ ክትዝክሮ ዲኻ? እወ፣ ኣነ እንዳ ዝክሮ እንድየ፣ ግን ንዓኺ ቅድም። እዋይ ፊላ ሓወይ፣ ነዊሕ እንዲ ግዜ። ያ። በርዎ፣ ጽቡቕ ገይረ ዝክሮ። ቁሩብ። ኣብ ከባቢ ኩዋ ገለ። ዳንኤል ፋስት ፉድ። ምስ መን ነይረ ኣነ ገለ? ምስ በረኸት ቢቢ ነይርካ። ምስኡ ስራሕ ነይራትና ፊልሚ፣ ምስኡ መጺኻ። ሽዑ ተላሊና፣ ካብኡ ዝጀመረ ምሕዝነትና ነዊሕ ግዜ ኮይኑ ኣሎ። ልዕሊ 10 ገለ ዓመት። ሽዑ፣ በቃ፣ ያ። ሽዑ ጀምዓ ምስ ኮንና፣ በቃ፣ ክሳብ ሕጂ ጀምዓ ኣለና። ቴኖን ባጡን ማለት እዩ። እ? ቴኖን ባጡን፣ ያ፣ ያ፣ እንታይ? ስራሕ እሞ ከመይ ኣሎ? ቤላ፣ ኣምላኽ ይመስገን። ናብራ ገለ ኩሉ? ሰናይ፣ እግዚኣብሔር ይመስገን። ጽቡቕ፣ ጽቡቕ። ፊለ ሽኮር፣ ነዊሕ እንዲ ኮይኑ ተጣፊእና። ብጣዕሚ። ንስኻ ኸ ከመይ ኣሎ ህይወት፣ ስራሕ፣ ኣዲስን ከባቢኡን? ይመስገን። ወዲ ኣዲስ ኮይንካ ኢኻ። እዋ፣ ሕጂ ዳ ወዲ ኣዲስ ኮይንና። ኦልሬዲ 6 ዓመት ኮይኑ። እዋ፣ ሸውዓይ ዓመትና እምበር። ደቂ ኣዲስ ኮይንና ኢና። ጤሳ ገለ ንሕተት። ማእሙን ኣይተርፍን፣ ኣይተርፍን ሕጂ ደኣ። ስራሕ ቤላ እዩ፣ ደሓን እዩ። እግዚኣብሔር ይመስገን። እንዳመስገንካዮ እንተኸድካ ኩሉ ግዜ ሰላም እዩ። ቁሩብ ጥፍእ ኢልካ ኣለኻ። ያ፣ ጠፊአ ኣለኹ ግን ኣብ ስራሕ እየ ዘለኹ። ጽቡቕ፣ ደሓን ኩላህና ከምኡ ኢና። ሕጂ ኢና ንጀማምር ንበጋገስ ዘለና። ኣምላኽ ሓግዝ ጥራይ። ኣሜን፣ ኣሜን። ፊለ ሽኮር። ያ። እሞ ኣነ ኸዓ ክሓተካ። ተፈደሊ። ተፈደሊ። ተፈደሊ ወይ እንታይ? መጀመርታ ዝሰራሕካያ ፊልም እንታይ ትብል ነይራ? ፊልም ዊንታይ ኣነ ብናተይ ፊልም እየ ጀሚረ። ፍሽኽታ ደርሳነይ ትብል፣ እዋ። ናትካ ድርሰት? ናተይ ድርሰት እያ ነይራ፣ እዋ። ብኣየ እየ ጀሚረ። ወላ እውን ቀደም ከምኡ እንድየ ድብል ነይረ፣ ፊልም ክሰርሕ እንተኾይነ ገለስ ብናተይ ገለ እየ ድብል ነይረ። ፍሽኽታ ደርሳነይ ትብል ኣብ ማህደርና ፕሮዳክሽን ምስኦም ሰሪሕናያ ነይርና። ኦኬ። ተዘርጊሓ? እወ፣ እወ። ብኣይና ጀሚርናያ። ኦኬ። ብኣየ ጀሚረ፣ ያ። ብናተይ። ጽቡቕ። ክንደይ ነይሩ እቲ ክፍሊት? ክንደይ ተኸፊልካ? እዋ። ከማያ። እንታይ ድዩ? ዘይሓስስ ፊልም። እሞ ኖ፣ ኖ፣ እንታይ ክሕስወኪ ኢሉ ድዩ ኮንኩ? እንታይ እስከ ከምዚ ተኸፊለ እንዴ? ግን ኣይተረዳኣንን። ከምዚ ብላዕሊ ከማን ካብ ናተይሲ። ወሲኽካሉ። ከምኡ ማለት ክስታያት ነይሩ፣ ናይ ስእሊ ጸገማት ነይሩ፣ ቆጸራታት መዓት ክስታይ ኮይኑ ገለ ናብ ክሳራ ኣይመስለኒ ንዓይ። ብሓቂ በል። ዝኾነ ገንዘብ ባጀት ነይርዋ እንዲ? ውሑድ ነይሩ እቲ ባጀት። ሕጂ ደኣ ክስታ ከይገበሩና እምበር። ውሑድ ነይሩ እቲ ባጀት። እንታይ እሞ ፍሉጥ እንዲ እዚ ስራሕና ናትና እኮ ወላ ሓንቲ። ወድሓን ከምዚ ንዕግበት እየ ሰሪሐያ በቃ። በቃ። ባሩ ንሓዛ? ንሓዛ ሓራ ንዕግበተይ። እወ፣ እወ፣ ንዕግበትካ። ኪያሩ። እወ፣ ማለት ርዱእ እቲ ንኽፈሎ እቲ ኣርቲስት ኮይንካ ንበሃሎ እቲ ሽምና፣ እቲ ንኽፈሎ ዋጋታትና ገለ ግን ኩሉ ሰማይን ምድርን። ሰማይን ምድርን እዩ። እንታይ እያ ትብል ሓንቲ ዘረባ ምሻላ? ኣርቲስት ናይ ዓድና ሽሞም ሰማይ ድራሮም ማይ። ማይ እንዳዘተኺ። ችርስ እስከ በል። ማይ እንዳዘተኺ እንታይ? እወ፣ ፊለሽ እኮ። ብዛዕባ ደርፍኻ ናይ መጀመርታ ደርፍኻ ኸ ዓይነት እያ? ናይ መጀመርታ ደርፈይ መን ይኽባ እያ ትብል። መን ይኽባ? መን ይኽባ? እዋ። ግጥሚ ናተይ፣ ዜማ ኸኣ ኣብርሃም ኣለም እዩ ሰሪሕለይ። ኣቢ። ሓጊዝኒ። ኣቢ። ኣባ ሓውና። ፋቮራይት፣ ያ። ኣብ ዘለዎ ሰላምን ጥዕናን። ያ፣ ንምነየልካ። ብሓወይ፣ እወ፣ ኣብ ዘለዎ ሰላምን ጥዕናን ክኾነሉ እየ ዝደሊ። ማራ እዩ ተሓባቢሩኒ ክገርመኪ። ከምዚ ሽዑ ሰዓት እቲ ዝፈልጦ ሰብ ገለስ ኣይነበረን፣ ውሑድ እዩ ዝፈልጦ ነይሩ። ኣነ ግጥሚ ጥራሕ እየ ዝፅሕፍ ነይረ ሽዑ፣ ሌላ ኣይነበረንን። ብሓደ ሰብ ጌርና ሽዑ ተላሊና ገለ ሓጊዝኒ ክሳብ ላስ በቃ ክሳብ መወዳእታ ዝውዳእሲ ምሳይ ነይሩ፣ ቅርሺ ከይሃብክዎ ማለት እዩ። ሕጂ ኩሉ ግዜ ከዓ ኣብቲ ቀዳማይ ስራሕ ክሰርሕ ከለኻ ሞራል የድለየካ እዩ፣ ከምዚ ኣጆኻ ድብለካ ገለ። ኣብቲ ሰዓቲ በቃ ኣቢ ኩሉ ነገር ስለ ዝገበረለይ ሞራሉ ይኹን ገለ እስቲል በቃ እሱ ስለ ዘበገሰን ማዕረ ክንድዜ ቁርብ ሰጒመ ገለ ክብል እኽእል። ስለዚ ኣባ ሓወይ ቴንክ ዩ፣ ኣብ ዘለዎስ ቴንክ ዩ ክብሎ ደሊ። ሕጂ ዊንተይ ሕቶ ናባያ። ትሓተኒ? ያ። ሃረ ኣይተኽብደለይ ጥራይ። ኣየኽብደልክን እየ። ኣጋጣሚ ከማንሲ እንታይ እስከ ብዛዕባ ናይ ኣክቲንግ ገለ እዩ። እንታይ እያ ትብል ዘላ እታ ሕቶ? ከምዚ ፍሉይ ሲናት ምሽ ኣሎ? ፍሉይ ሲናት። ፍሉይ ሲናት ሲ ሓይሊ ዘድልዮ፣ ፓወር ዘድልዮ ወይ ሞር ስምዒት ዝንፀባረቀሉ ዓይነት ሲናት ምሽ ኣሎ? ኣብ ከምኡ ሲ ነቲ ከምኡ ዓይነት ሲናት ንክሰርሕዮስ እንታይ ዓይነት ቴክኒክ ትጥቀሚ? ኣዋ፣ መፅናዕቲ እዩ ደድልየኒ ማለት መጀመርታ ነቲ ተዋሂበዮ ዘለኹ ካራክተር ክላበሶ ከም ዘለኒ ንውሽጠይ የእምኖ እየ። መጀመርታ ስክሪፕት መፂኒ ሓቂ ዘረባ የንብቦ ጥራይ እየ። ኩላ ሸምዲደ የንብባ ገለ፣ ብድሕሪኡ በቃ እታ ተዋሂባትኒ ዘላ ካራክተር ከመይ ከምፅኣ ኣለኒ ኣብኣ ጥራይ ይኸውን ሓሳበይ። ነቲ ወላ ተደራረቢ ስራሕ ገለ ሕጂ ይመፀካ እዩ። ሓንቲ ስራሕ ሒዝና ጥራይ ኮና ኮፍ ንብል። ድሕሪ ስራሕ መፂስ እዚ ናትና ስራሕ ከዓ ኣታ ወፃእ እንዲ ክመፅእ ከሎ ፅቡቅ እዩ ድመፅእ፣ ክጠፍእ ከሎ ካብ ሓሳብ እንዲ ይተርፍ። ሕጂ ነቲ በቢ ካራክተር ዝተዋህበኒ ሲ ይኸዶ እየ ንምባል እንደ ከምዚ ሓያል ካራክተር ገለ ክመፀኒ ከሎ ግን ብጣዕሚ ክላበሶ ድፅዕር ማለት እዩ። ያ፣ ቴክኒካት ምሽ ኣለዉ። ከምዚ ንኣብነት ሲ እታ ሲን ሜቢ ናይ ንብዓት እንተኮይና ክትነብዕያ ኣለኪ። ኦኬ፣ ሕጂ ክትነብዕ እንተ ደኣ ኮንኪ ኣብታ ሲን ምስቲ ንብዓት ከዓኒ ከምዚ ሞር ገለ ዓይነት ዝግለጽ ኣሎ፣ እቲ ዲያሎጋት ከዓ ኣሎ ገለ። እዋ፣ ወላ ብዓይንኻ ትገልጾ ኣሎ። ሕጂ ቴክኒክ ከም ቴክኒክ ንክትነብዕሲ እንታይ ትጥቀሚ? ሜቢ ወላ ሓንቲ ቴክኒክ ኣይጥቀምኒ። ያ፣ ማለት ጀስት በቃ ነቲ ካራክተር ጥራይ ከምዚ ማራ ውሽጠይ ከእትዎ ኣለኒ ንኽነብዕ ወላ ከምዚ ሓይሊ ውፅአ ንክሰርሕ ገለ ከምዚ ናይ ንብዓት ጥራይ ዶ ኣይኮነ፣ ሕጂ ንኽነብዕ ወላ ሓንቲ ያ፣ ኖ ኖ፣ ከም ሳምፕል እንደ ናይ ንብዓት ኣምፅኤልኪ። በቃ ውሽጥኻ ክትእትዎ ኣለካ፣ ክትላበሶ ኣለካ ነቲ ካራክተር። ንሱ እዩ እቲ ዓቢ ነገር ማለት እዩ። ካራክተረይ ይላበሶ ኢለ እየ ዝሓስብ፣ እንድዒ ኦዲየንስ ከዓ ትምስክሩ። እሱ ኣነ ለዲ ምስክረልኪ። ቤስት። ያ፣ እታ መልሲ ግን ንሳ እያ። ከምዚ እንታይ እዩ እንታይ እንተ ደኣ ልክዕ ነቲ ካራክተር፣ ንኣብነት እቲ ካራክተር እቲ ናትካ ሒዝካያ ዘለኻ ካራክተር ኣዲኡ እንተ ደኣ ሞይታቶ፣ ጃስት እቲ ፊሊንግ እስኻ ኣዲኻ ከም ዝሞተትካ ማዕረ ክንድኡ ክስማዓካ ይኽእል ኣለዎ። ሽዑ ዳይሬክተር ኣየድልየካን እዩ። በቃ እቲ ፊሊንግ እንተ ደኣ ኣስተማቒርካዮ ክበሃል ዘለዎ ስምዒታት ባዕሉ እዩ ሽዑ ዝፈስስ ማለት እዩ። ስምዒታትካ ይወፅእ። ወላ ካብቲ ዳይሬክተር ዝበለካ ንላዕሊ ክመፀልካ ይኽእል እዩ። ናይ ንብዓት ይኹን ወላ ኣብቲ ካልእ ነገራት ማለት እዩ። ስለዚ እታ መልስስ እቲ ኣብቲ ልክዕ ነቲ ካራክተርስ ኣብ ውሽጡ ንምእታው በቃ እንተ ኣቲኻሲ። ኣነ ከዓኒ በቃ ከምዚ ምሽ ስነ ጥበብ ኣዝየ ዘፍቅሮ ሞያይ ክሳብ ዝኾነ ክሳብ ሕጂ እውን ብኡ ካልእ ሞያ የለን፣ ብኡ እየ ዝሰርሕ ዘለኹ ማለት እዩ። ማራ ውሽጢ ዝእትዎ ሓቂ ዘረባ ብጣዕሚ እየ ዘፍቅሮ። ዝተዋህበኒ ካራክተር ከዓ ኣብ ውሽጢ እየ ዝእትዎ። That's why ዝመፀለይ ኩሉ ነገር ማለት እዩ። እሞ ናባኸ እያ መስለኒ። ናበይ ክትከይድ? እንታይ እንዳተባራረና ዕድል ኣና ከምዚ በይነይ ሓታቲ ከይከውን ከምዚ ነብሰይሲ ጋዜጠኛ ገለ ከይገብራ ከምኣ ከይትመስል እንዳተባራረና ከም ዕላል ማለት እዩ። ክነዕልልና ፀዊዖምና ኣራኺቦምና ከዓ ብጣዕሚ ነዊሕ ግዜ ምርኻብና። ሞደርና ኢንተርቴይንመንት ብጣዕሚ ኢና ነመስግነኩም። ሓወይን መሓዛይን ኣወደኒ ባናዓይ ምስ ዝፈትዋ ሓፍተይ ስለ ዘራኸብኩምኒ ኣዝየ እየ ደመስግነኩም። ደማ ኣነ እምበር ቴንክ ዩ ፊለይ። ወላ ኣነ ምስ ዝፈትዋ ሓወይን መሓዛይን ድሕሪ ነዊሕ ስለ ዘራኸቡኒ ደስ ኢልኒ ፊለይ ሽኮር። ፊለይ ሽኮር፣ በየነይቲ ፊልም ኢኻ ኣብ ሰባት ተቐባልነት ረኺብካ? በየነይቲ ፊልም ዝሰራሕካያ ኣብ ሰባት ማራ በቃ ዋው ደብልካያ ወይ ተቐባልነት ዝረኸብካላ። ግደ ሓቂ ከምዚ ምሻሎ ዋው ገለ ዘብል ገለ ኣይኮነን ማለት ሲ ሓቂ ንምዝራብ። ተቐባልነት ዝረኸብ። ኣብቲ ናይ ፊልም ሞያ ሕጂ ብዙሕ ገለ ሰሪሐ ይብልኒ፣ ኣብ ምጅማር እየ ዘለኹ ነው። ግን እታ ኦላ ንዓይ ከምዚ ሞር ኬፍ ትህበኒ ከምዚ ምሻሎ ፍርዲ ፈራድያ ባይዘ። ፍርዲ ፈራድያ። ኣብ ፍርዲ ፈራድያ ኣባይ ኣትየ። ሕጂ ሽዑ ናይ ኣማኑኤል ዘርኣይ ንሰርሕ ነርና፣ ሕጊ ደበና ትብል ሲ ንሰርሕ ነርና ሽዑ ምስ ሜሮን ወዲ ሓወቦይ ብሓንሳብ ንሰርሕ ነርና ኣብኡ። ሜሮን ሽዑ ኣብኡ ክንሰርሕ ምስ ረኣየና እንድዩ ኬፍ ሂብዮ እቲ ኣሰራርሓ ገለ። ዳስዋይ ሽዑ ናብ ፍርዲ ፈራድያን ገለ ምፂኒ። ኣነ እንታይ የሰክፈኒ ነይሩ ሽዑ ፍርዲ ፈራድያን ክንጅምራ ከለኹ እቲ ካራክተር ናይ ደገ እዩ። እቲ ናትካ? እቲ ንዓይ ኣነ ክዋስኦ ተባሂሉ ዘሎስ ናይ ባራ እዩ፣ ተረዲእክኒ? እሞ ክስታይ እንድዩ ሽዑ ካ ብፍላይ ማለት እዩ፣ ሕጂ ከማን ሽዑ ኣይሓይሽ እምበር ሽዑ ወዝ ኣይነበረን፣ ተረዲእክኒ ኣለኽን? ንባዕሉ እንታይ ይሕስበኒ ነይሩ፣ ክዳን ገለሲ ከመይ ክኸውን ብኣንታ ሜራ ዓርከይ ናይ ባራሲ ከመይ ክኸውን ገለ። ኖ ኖ ይመፅእ ሕጂ ሽውያ ከዓ እንግሊሽ ይድርብ እንደ፣ ተረዲእክኒ ኣለኽን? ሕጂ ከምኡታት ስክፍታታት ነይርኒ። ሕጂ ናይ ፍርዲ ፈራድያን መጀመርያ ክጅምሮ ዝነበርኩ ወዲ ዝዓዲ እየ ዝመስል። ሽዑ ቤላ እንዳምፀኹ እንዳመፀኹ ኣብቲ ናይ መወዳእታ ሽዑ ዳርጋ ናይ ባራ ተቐየረት ኣከዳድና በሊ ሽዑ ተወዘይ ገለገለ ማለት እዩ። ሰብ ከዓ ንዓ ማራ ፈትዋ ነታ ካራክተር፣ ኬፍ እዩ ነይሩ። ሓቂ ሓይሽ ቤላ ነይሩ፣ እቲ ድርሰት እውን ቤላ እዩ ናይ ሳሮን ነማርያም። ነርካ ኣብቲ ካራክተር መን? እስራኤል ዝብል ሽም ነይሩ። ዋላ እታ ሽም ኬፍ ኣለዋ። ኬፍ ኣለዋ ዋላ። ናይ ሳሮን ነማርያም እያ እታ ስራሕ። ድርሰት። ድርሰት እዎ፣ ዳይሬክቲንግ ናይ ዳንኤል በለስ። ኣብኣ እዩ ሰብ ማለት ከምዚ ኣብ ደገ ትወፅእ ሲ እዎ እስራኤል ገለ ብለካ፣ ከምዚ ኣብ ዝኾነ ኣብ ቦታ ሲ እስራኤል ክብለካ ምሽ ይጅምር። ሶ ብኣይ እዩ ሒዝካ ዘሎ ማለት እዩ። ፍርዲ ፈራዳና እያ ማለት እዩ እታ ፊልም። ገለ ዓይነት ካራክተር ነይሩ ማለት እዩ። ቤላ እዎ፣ ቤላ እዩ ነይሩ፣ ናይ ባራ እዩ ገለ። ዋ እሞ ኣብኣ ከለኹ ኣልግባ ኣቢለ ክብለካ ናብ ደርፊ ናብቲ ቀንዲ ድመፃኸሉ ካብቲ ማለት እዩ። በይነይቲ ደርፊ ኸ ተፈሊጥካ? ኣብ ናይ ደርፊ መጀመርያ እዛ ሓንቶይ ድበልኩ ቀዳመይቲ ስራሕ ምሽ ነይራ ናይ መን ይኽባ ትብል። መን ይኽባ። ሕጂ መን ይኽባ ብዙሕ ስታይ ኣይኮነትን፣ ንቁልቁል እያ፣ ተረዲእክኒ? ተደፊኣ እያ። ግን ደሓን ናይ መጀመርያ ስለ ዝኾነት። ብድሕሪያ ድሕሪ ናይ መን ይኽባ እመነላ ትብል ስራሕ ሰሪሐ፣ ሄዋን ዶ ትብደል ገለ መላ። ሕጂ ቤላ ስማዕ ጀሚረ፣ ሄዋን ዶ ትብደል ገለ በዚ ብፍላይ በዚ በዓል። ክሊፕ? እዎ ክሊፕ። ንያት ኣፈወርቂ ንያት። ንያት ድሒራ እያ። እቲኣ እመነላ ሜር ትበሃል ቆልዓ እያ ሰሪሓታ። ሕጂ በዚ ናይ በዓል ቃዛ ገለ መለ ቤላ ክስማዕ ጀሚሩ። እቲ ስቶሪ ሲ ሓደ የጥንሳ እሞ ይኽሕዳ፣ እመነላ ከምኡ እዩ እቲ ስቶሪ ገለ መለ ነይሩ። ሕጂ ደርፊ ቤላ ክስማዕ ጀሚሩ፣ ኣብ ህርመት ገለ ክመፅእ ጀሚሩ፣ ተረዲእኽኒ? እንታይ እዩ ህርመት? ህርመት እዚ ናይ ህርመት። ኣሃ ህርመት። ሞዛይክ። ሞዛይክ ገለ። ኦ እንታይ ድዩ ኣብ ኤርትራ ሳብ ሞዛይክ ተመፅያ ገለ ኢኻ ኬፍ ድህበካ፣ ካልእ ሜድያ የለን፣ ተረዲእኽኒ? ኣብ ኤርቲቪ ገለ ትመፅእ ጀሚርካ። ኦ ኣብ ኤርቲቪስ መፅአ ገለ መለ። ሕጂ ሽወያ ክስታይ ኮይኑ ኬፍ ዝበካ እዩ። ሽዑ ግን እንታይ ነይሩ፣ ጨጉረይ ዝጭሕሚ ነይርዎ ገለ ገለስ እሳ ምስ ሰራሕኳስ ካልእ ስራሕ ክሰርሕ ኢላስ ጭሕመይ ኣለዮ፣ ስታይል ናይ ጨጉረይ ተቐይሩ ገለ ሰብ ደይ ግጥመኒ፣ ተረዲእኺ ኣለኺ? ሕጂ ክትግጠም እንዲኻ ትደሊ ኣብቲ ከተማ ትኸይድ ገለ ገለ ምስ ሰብስ ኖርማል ስቕ ኢሉ ሓልፍ ገለ። እሞ ከዓ እታ ደርፊ ከዓ ትስማዕ ኣላ ገለ መለ፣ ተረዲእኽኒ? ብኸመይ ኢኻ ትፈልጦ? ከም ገለ ኢልካ ምሽ ብዛዕባ ስራሕ ትዕልል ገለ፣ እዎ ከምዚ ትብል ስራሕ ሰሪሐ ገለ ምስ በልካያ ሽዑ እንታይ ይብልኻ? ፊልም እመነላ እስኻ ዲኻ ገለ ብልኻ። እዎ ኣነ እንዴ፣ ዋይ ማራ እንዴ ድፈትዋ፣ ማዘረይ ክትፈትዋ መዓት እያ እታ ደርፊ፣ ሲስተረይ ገለ ገለ ብልኻ፣ ተረዲእኽኒ ኣለኺ? ሕጂ እታ ቁርብ በዚኣ እንድያ ነይራ። እታ ማራ ቤላ ድኸደት ግን ከማይ ኩነላ እያ። ወሳይ ድፈትዋ ኣነ ከዓ። ከማይ ኩነላ ወላ ኣነ በቃ። ግን ተመሳሲለና ንፀኒሐን ክልቲአን። እመነላ ከማይ ከማይ ኩነላ። ላላ ትብል። ላላ። ኮይኑ እንዲ እታ ቤላ ድኸደት ግን ዋላ ስቲል ክሳብ ሕጂ ብፍቕሪ ገለ ትስማዕ ገለ ደርፊ። ከማይ ኩነላ። ከማይ ኩነላ እያ። ወላ ኣነ ወላ ኣነ ወላ ኣነ። ወላ እስኻ። የፍቅረ እየ፣ ብፍቕሪ እየ ድፈትዎ ሓቂ ትሓይሽ እንታይ። ብድሕሪኣ ግን ክሳይ ኮይኑ በቃ ሰሪሐ ስራሓት ገለ ወላ እቲ ህዝቢ ከማን ኣብኣ እዩ ስታግ ኮይኑ ዘሎ you know ከምዚ ስራሕ ባ ደርፊ ገለ ምስ ይብለካ ሰሪሐ እኮ እየ ገለ ትብሎ በቃ ከማይ ኩነላ ምስ ረኣየስ ዝበዝሕ ሰብሲ ናተይስ ኣይረኣየን በቃ። ጠፊእካ እንዲኻ ፊለይ። ጠፊኤ እኮ ኣይኮንኩን እኮ። ዶንጊኻ እምበር ወላ እቲ ክሊፕ ንምስራሕ እውን ዶንጊኻ። ኣርባዕተ ስራሓት ገለ ሰሪሐ እንዴ። ሜቢ ሕጂ ናብ ስደት ምውፃእ ናብዚ ከዓ ብዙሕ ናቱ ክስታያት ኣለዎ። ዋጋ ትፈጥሮ። ያ፣ ግን ኩሉ ግዜ እንታይ እዩ ኢለ ይኣምን ኣነ መሲልኪ፣ ከምዚ ኣብቲ ፕሮሰስ እንተሊኻ፣ ኣብቲ ከይዲ እንተሊኻ ሲ ተዓወት ናይ ግድን እዩ። እወ፣ ግድን። ተስፋ ክትቆርጽ የብልካን። ኣርት ከምኡ እዩ፣ ሓንሳብ ቤላ ይመጽእ፣ ሓንሳብ መንገድታት ተዓጻጾ ገለገለ ስለ ዝኾነ ኣብ ጻዕሪ እየ ዘለኹ እዩ። ዋን ደይ ከኣ ፒው። ማእሙና። ቤላ ማእሙና። ፊለ፣ እወ። ያ። ተስፋ ክትቆርጽ የብልካን ኣብ ዝኾነ እሱ ነገር። ደይርዳእኒ ብፍላይ ኣብዚ ቋንቋ እዩ። ናትና ሞያ ከኣኒ ተስፋ ክትቆርጽ የብልካን። ስነ ምንካስ እዎ፣ በቃ ንሱ እዩ። ሓቦ። ያ፣ ብሓፈሻ ኣብ ህይወት ማለት እዩ። ተስፋ ክትቆርጽ ኩሉ የብልካን። ሓፈሻዊ፣ እዎ። ብሓፈሻ ኣብ ህይወት ከምዚ ጅግና ጥራሕ ኢኻ ክትከውን ዘለካ፣ ካልእ ኣማራጺ የለን፣ you know? እዎ። ማለት ሲ ተስፋ ምቑራጽ ገለ ክመጽእ ከማን የብሉን ኢለ እየ ዝሓስብ ኣነ። ብራቮ። ኣብ ነብሰይ ሕጂ ኣየምጽኦን እየ። እንታይ ተስፋ ኣሎ፣ ምቑራጽ። ከም ሰብ ኣብ ገለ ገለ እዋናት ትደክም ኢኻ፣ you know? ትደክም ኣሎ እዋናት ትደኽመሉ ገለ ኣሎ። ካብቲ ዝነበርካዮ ደረጃ ትወርደሉ፣ ብዙሕ ኬፍ ዘይብሉ ነገራት ትኾኖ ነገራት ኣሎ። ትኾኖ። ግን ተስፋ ቆሪጽካ ኣብኡ ክትነብር የብልካን። ሓፍ ሓፍ ክትብል ክትብል ኣለካ። ኣለካ። እያ። ኣብ እሱ ኣርገስ ጽባሕ ኣነ ካልእ ሕጂ ከምኣ ኸውን እየ፣ እዋ። እወ፣ እዚ፣ ሹር። እዚ እንታይ እዩ፣ እንታይ መሲልካ? ኣብ ብዙሕ ሰብ ደሎ እዩ። እዋ። ብዙሕ ሰብ ምናልባሽ ደኣ እዚ ሕጂ ዘሎ እቲ ናትና ክስታይ ከምዚ ፈረድቲ ኮይንና ደኣ እምበር፣ ወለዶ። ነቲ ናትና ንርስዖ እሞ ንፈርድ ኮይንና እምበር፣ ብጣዕሚ። ህይወት ከምኡ እያ። ከምዚ ሰጣሕ ዝኾነት መንገዲ ኣይኮነትን። ሓንሳብ ጽቡቕ ትኸይድ እሞ፣ ሓንሳብ ንቁልቁል፣ ኩርኳሕ ሓንሳብ ኣሎ። ዓቐብ፣ ከምኡ እዩ ዘሎ። ሕጂ ህይወት ከምኡ ምዃና እንተ ደኣ ተረዲኣትካ፣ ዝመጸ ሽግራት ሲ ክሕለፍ ምዃኑ ትኣምን እሞ፣ በቃ ከምኡ ትወድቕ፣ ትተስእ፣ እሱ እዩ እቲ ላይፍ። በቃ ክሳብ ሞት ዘሎ ነገር ሲ እንዳወደቕካ፣ እንዳተሳእኻ፣ ገለ ከምኡ ኢኻ ትኸዶ። ስለዚ ኣነ ኸኣ ከምዚ ጠፊአ ኣይኮንኩን ዘለኹ። Maybe, I don't know፣ እሰርሕ ኣለኹ። እቲ ድወፀ ዓይነት ስራሕ እዩ ደይመፀ ዘሎ። እሱ ካብ ግዜኡ ክመፅእ እዩ። ክመፅእ እዩ። ኣብዚ ቀረባ ግዜ ከማን ሓንቲ ጣዕ ክነብል ኢና። ኣይግድን። ያው እንታይ። ፊለ ሽኮር፣ ጽቡቕ፣ ጽቡቕ ሓሳብ፣ ጽቡቕ ገሊጽካ። ኦኬ፣ ሕጂ ናባያ ማለት እዩ። ናባኻ። ኦኬ። ሕጂ ናብ ናይ ኣስመራ እየ ክመልሰኪ። ቅድሚ ናብ ስነ ጥበብ ምእታውኪ እንታይ ሰርሕ ነይርኪ? ኣብ ምንታይ ዓይነት ሞያ? ፊለ ሽኮር። ዋይ፣ ቅድሚ ሕጂ እኮ ኣብ ገለ ኢንተርቪው ገሊጽዮ ነይረ። ያ። ቅድም ስፖርታዊት እየ ነይረ። ብዙሕ ዓይነት ስፖርት ነጢፈ እየ። ኩዕሶ? ኩዕሶ እግሪ ሓደ ካብኡ እዩ ማለት እዩ፣ ካብቲ ብዙሕ ዓይነት ስፖርት፣ ኮርሶ፣ ቮሊቦል፣ ከምኡ ባስኬት፣ ጉያ፣ ምሽ ስኢልካ ብሓፈሻ ኣብቲ ናይ ስፖርት። እወ፣ ኣብኡ እዩ ነይሩ ቀንዲ ሓይለይ። ያ። ናይ ቤት ትምህርቲ ከዓኒ ተዋስኦ፣ ደርፊ፣ ገለመለ፣ ኦኬ። ይፈታትን ነይረ ማለት እዩ። ያ፣ ያ። ብድሕሪኡ ኣብ ሓዳር እየ ኣትየ ዶ ክብለካ? ከምኣ ክትብል ንክጽበየኪ ጸኒሐ ዋላ ኣነ። እወ፣ እቲ ብድሕሪ ግዜ እውን ኣብ ዳርጋ ኣብ ንእሽተይ ስለ ዝነበርክሲ ንእሽተይ እየ፣ እወ። ናብ ስራሕ ገለ ብዙሕ ክስታይ ኣይኮነን፣ ያ። ኣይኮንኩን። ያ። ኣብ ስራሕ ገለ ሓሳብ ነይርኒ እንዲ ሓቂ ዘረባ። የስ። ግን ኣይኮነን። ቀጥታስ ናብቲ ሓዳር እየ ኣትየ። ቆልዓ መጺኡ። ውላደይ ማለት እዩ። በቃ ናብ ከምኡ ኣትየ ከምዚ ገለ፣ ድሕሪኡ ናብቲ ኣርት ማለት እዩ። ብድሕሪኡ ወድሕሪ ምውላደይ፣ ያ። እዩ ናብቲ ኣርቲ። ኖ፣ ድሕሪ መርዓይ እዩ መጺኡ ናብቲ ኣርቲ ኣትየ፣ ወላ ምስ ወለድኩ እውን ቀጺሉ እዩ፣ ጠጠው ኣይበልኩን እቲ ኣርቲ ማለት እዩ። ኦኬ። ቀዳመይቲ ብእንታይ ትብል ስራሕ ሰሪሕኺ? ናይ ሞሞና ክሊፕ ድያ ወላ? ኖ፣ ኖ፣ ኣይኮነትን። ኦኬ። ብዙሕ ሰብ ከምኡ ግን መስሎ። እወ፣ ወላ ናይ ሮቤል ድያ? ወይ ናይ ሮቤል? ናይ ሮቤል እውን ኣይኮነትን። ሮቤል ቆንጅተይ? እወ። ኣይኮነትን። ኦኬ። ናይ ሮቤል ሃይለ ቆንጅተይ፣ ናይ ሞሞና ድሒረን እየን። ኦኬ። ሓንቲ ግን ነይራ፣ ንባዕላ ኣበይ ኣላ እታ ደርፊ ከማንሲ? ኣብ ዛራ ገለ ግን የምጽዋ ነይሮም። ኣብ ሬድዮ ዛራ፣ ናይ መን ማለት? ሬድዮ ኑማ፣ ያ። ገለስ የምጽዋ ነይሮም። ናይ ቢንያም ዝበሃል ሽም ኣቦ ረሲዐ እየ ድሓነ። ኦኬ፣ ብክሊፕ ኢኺ ጀሚርኪ? ብክሊፕ እየ ጀሚረ ኣነ። ድሓር ናብቲ ናይ ድሓር ፊልም። ናብ ፊልሚ፣ ናብ ኮሜዲ፣ ሾርት ፊልም ገለገለ፣ ናብ ኣድቨርታይዛት። ኦኬ። ኣድቨርታይዝ ከኣ ሰሪሐ፣ ብዙሕ ሰሪሐ ነይረ። ኣብ ናይ ካላንደር፣ ኣብ ናይ እዚ መጽሔት ገለገለ ምሻ ኣሎ። ኣብ ከምኡ፣ ኣብ ብዓብኢ GMA፣ ናይ GMA ዝክሮ ዶ? GMA እንታይ ዝንዳ ክርቢት ማይ ሳሓ፣ ድዩ? ናይ ኣስመራ። ኦኬ። ብዓብኢ ፖስተር ከኣ ናተይ እዩ ነይሩ። Oh my goodness. ከምኡ እንዳበልና፣ ከምኡ እንዳበልና፣ ግን ናይ ቀንዲ፣ ከምዚ ወለድ ዝኾነ ሰብ ዝብሎ ናይ ሞሞና ዝጀመርኩ ይመስሎ፣ ዝፈትዋ ክሊፕ ከኣ ናይ ሞሞና እያ። እታ ደርፊ ከኣ ኬፍ እያ ትበል፣ ሓቂ ትሓይሽ። ኣነ ማራ እየ ዝፈትዋ እታ ንሞሞና ብሓፈሻ፣ ማራ ናይ ልቢ እንዲ። እታ ደርፊ ከኣ ኬፍ እያ ትበል። That's why ከኣ መስለኒ፣ ሕጂ ዋላ ብኣውድዮ ክሰምዓ ከለኹ እታ ደርፊ ሲ፣ ዋላ ክደርፋ ከለኹስ፣ እታ ትመጽእ ጓል ምሻላ። ኣነሲ ክስተኸውን ከምዚ ወላ ብኣውድዮ ክሊፕ ከይረኣኹ ማለት እዩ። ኣስመራ ኢልኪ ገለ ክትመፅእ ከላስ ከምዚ ገለ ምሻሉ ትደፋነቕ ኣብ ውሽጠይ ኣትያ። ደሓር ምስ ህይወተይ ከዓ ናይ ብሓቂ የተኣሳስራ ማራ እየ ዝፈትዋ። ካልእ ዛንታ ኣለዎ ማለት እዩ። ብዓብዩ እቲ ምፍልላይ ከ? እሱስ ያ፣ እሱ ሹር። ኣስመራን ናይ ብሓቂ። ኦኬ፣ ዊንታይ፣ ፊልም ብምንታይ ጀሚርኪ? ፊልሚ ኦሮማይ ትብል እየ ጀሚረ። ኦሮማይ። ምስ በዓል ፌቡ፣ ፌበን ሳህለ፣ በዓል ሲዶን፣ ኩላተን ዓበይቲ ስነ ጥበባውያን ዝፈትወን ኣክተራት እየን ነይረን። ምሰን ጀሚረ መረብ እስጢፋኖስ፣ ብዙሓት፣ ቴዲ። ሽዑን ቴዲ ሓፍቲ ኮይነ እየ ሰሪሐ። እዚ ከመይ ነይሩ እቲ ኤክስፒሪየንስ ኣብቲ መጀመርታ ዝነበረ ሲ ሻሎ ክትጅምር እቲ ዲያሎግ ፍርሒ ይስማዓክ ነይሩ ወይ ስክፍታ ከመይ ነይሩ እቲ ናይ ሽዑ ዝነበረ ሲትዌሽን? ደሓን እዩ፣ እግዚኣብሔር ይመስገን ደሓን እዩ። መጀመርታ ዝኾነ ስክፍታ ገለ ትገብር እንዲኻ። ኣነ ግን ኣቐዲመ ኣብቲ ክሊፕ ተላልዮም ስለ ዝፀናሕኩ ቅድሚኡ እውን ቅድሚ ናብቲ ስነ ጥበብ ምእታወይ ከዓኒ ስነ ጥበባውያን እዮም ነይሮም መሓዝተይ። ብምልኦም ስነ ጥበባውያን። እታ ካሜራ እውን ትፈልጥያ እታ ካሜራ ከዓ ፈልጣ ፀኒሐ ማለት እዩ። ደሓን እየ። ብዙሕ ኣይፈራሕኩን፣ ግን ገለ ዲያሎግ ከይጠፍኣካ ምስቲ ሓድሽ ምዃንካ ገለ ክስታይ ትኾን ኢኻ። ግን ብጣዕሚ እየ ደመስግነን ክሳብ ሕጂ ማለት እዩ። ኩለን ኣጆኺ ከምዚ ገለ እንዳበሉ ካብ ዳይሬክተር ጀሚርካ ማለት እዩ፣ ዘርእሰናይ ተስፋይ፣ ቴዲ፣ ፌቡ፣ ፌቡ ከዓ ብዓቢኡ ፌበን ሳህለ መሓዘይን ሓፍተይን መሳርሕተይን ማለት እዩ። ብጣዕሚ ክስታይ ቅድመይ ሕጂ ሳፍቲ ፊልም ስለ ዝፀንሐት ብዙሕ ሰሪሓ ፀኒሓ። ብንኣሽኦም ከለዉ እዮም ሰርሑ ነይሮም በዓል ፌቡ። ሕጂ ተሓጊዘ ፅቡቕ ማሚቑ ጀሚርክዮ ማለት እዩ ነታ ኣርት። ማሚቐ በዓል መብሬ። መብሬ። ፅቡቕ ኢና ሰሪሕናዮ። ብድሕሪኡ ከምኡ እንዳበለት ኮሜዲ ክሊፓት እንዳበዝሐ ከይዱ፣ ኮሜዲ እንዳበዝሐ፣ ፊልምታት ከምኡ እንዳበዝሐ ከይዱ ገለ። ሽዑ ክሳብ ሕጂ ብናቶም ጎስጓስ ከዓ ከምኡ ምሽ ከምዚ ዳይሬክቲን ክገብር ጀሚረ። ካብኡ ዝጀመርኩ እቲ ናይ ዳይሬክቲን እቲ ምውሳእ ጥራይ ሲ ይኮነን ማለት እዩ። ዳይሬክት ክገብር ጀሚረ ገለ እውን ኣምላኽ መስገን። ሰፊሑ ማለት እዩ። ሰፊሑ ኩሉ። ሰፊሕና። ሰፊሕና። ናይስ። ናባኻ ዊንተይ። እዛ ቻነልና ክትዓቢ፣ እዛ መደብና ተፈቲኹማ ከዓ ላይክ፣ ሼር፣ ሳብስክራይብ ኣይትረስዑ። ልቢ ገጽታ ዝተፈላለየ ዓይነት ሕቶታት ሞደርና ኢንተርቴይንመንት ኣዳልያ ንዓኹም የዘናግዕ እዩ ብዝበለቶ መልክዕ ሒዛትልኩም ክትቀርብ እያ። ንሕና ድማ ናይ ልብና ድዩ ወላ ናይ መዓንጣና ድዩ ወላ ናይ ሳምቡእና ክንምልስ ተዳሊና ኣለና። ኣብ ልቢ ገጽታ ዝርከቡ ሕቶታት ደስ ምስ ዝብልኹም ድማ ላይክ፣ ኮመንት፣ ሼር፣ ሳብስክራይብ እንዳገበርኩም ኣተባብዑና። ንስኹም ክትሓትዎ ትደልዩ ሕቶታት እንተሎ እውን ኣብ ቦታ ኮመንት ግደፉልና። Thank you። ታሪክ ህይወትካ ብመልክዕ ፊልም ተዝስራሕሲ መን ተዋሳኣይ ምሰርሐለይ ኢልካ ትሓስብ ወይ ምበቕዖ ነቲ ካራክተር ኢልካ ትሓስብ ነቲ ታሪክ ህይወት ናትካ? እዚ ዝሓለፍክዎ ታሪክ ህይወተይሲ? ኩሉ ክሳብ እዚ ሕጂ ዘለኻዮ በፂሕካዮ ዘለኻ። እዚ ኣነ ብሓቂ ዝነበርክዎ ህይወተይሲ ብድርሰት ተዝኸውንሲ? መን ተዋሳይስ ምሰርሐለይ ኢልካ ትሓስብ? ኣነ ድመርፆ? እወ፣ እስኻ ትመርፆ። ትመርፆ። ብቑዕ ተዋሳኣይ፣ እዚስ ብቑዕ እዩ። ነዚ ናተይ ታሪክ ህይወትሲ ክላበሶ ከምፅኦ ከእምንሲ ይኽእል እዩ ትብሎሲ ካብ ተዋሳእቲ ናትና ክሳብ እዚ ሕጂ ዘለኻዮ መድረኽ እየ ድብለካ ኣለኹ። መን ምመረፅካ? እዋ፣ ኣነ ደኣ ታንታን ክፈትዎ ማለት እየ። ታንታን ምመረፅኩ እየ። ንዓይ መሰል ተዝወሃበኒ ነይሩ፣ ምረፅ ካስት ተዝበሃል ነይረ፣ ታንታን በዚ ናተይ፣ እወ። ታንታን ምመረፅኩ ነይረ። ማለት ታንታን ክፈትዎ ማለት እየ። ተረዲእኽኒ ኣለኺ? ብኸመይ ንዕኡ ኢልካ? ክፈትዎ ማለት እየ ታንታን። ኬፍ ይበኒ። ኬፍ ይበካ ጥራይ? ኦ፣ ኬፍ ይበኒ። ከምዚ ዋላ ኣረ ነው። ብኣካል ወላ ይርእዮ ነይረ እንዴ። ኣስመራ። ድሓር ኮፍ ኢልና ገለ ይሕከናን። ግን ይርእዮ ነይረ ገለ ቆቢዕ ድገብራ ነይራ፣ እዚ ናይ ቾኮቬራ ገለ ማርያ እዩ ድገብር ነይሩ። ዋላ እቲ ስታይሉ ገለ ኬፍ በኒ። ኣብ ኣርትኻ ማራ እዩ ኬፍ በኒ። ፊልምታት ዝፈትዎ ማለት እየ። ሕጂ ነቲ ናተይ ስመታን ክፅበቐለይ ተረዲእኽኒ ኣለኺ? እቲ ናተይ ስቶሪ ዋላ ምስ ኩሉ ገለ መሊኡ ሲ ታንታን ምሽ ትእትዎ። ሕጂ ከዓ እንታይ ኣሎ መሲልክ እንታይ? ሓደ ኬፍ ዝበካ ሰብሲ ዋላ እንዳተጋገየ ከሎስ ግን ነቲ ሰብ ስለ ዝፈተኻዮ ጥራሕሲ ሸለል ምሽ ትብሎ። ሕጂ ብዙሕ ነገራት ሸለል ክበሃለለይ መታን ንዓይ ብታንታን ገይረ ምስራሕ ክኾ ተረዲእኽኒ? ፅቡቕ እዩ፣ ፅቡቕ። ናትኪ ከምኡ ንመን መዋሳእኽያ? ኣብ ናተይ ታሪክ ህይወት? እወ፣ ከምዛ ዝሓተትክኒ። ሳካ። ሕራይ። ደስ ካራክተር መን መረፅክ ነርኪ ተዋሳኢት? ተዋሳኣይ ኣነ ነብሰይ እየ ዝመርፅ። ኖ፣ ካብ ነብስክስ ወፃኢ። ኖ፣ ኖ፣ ካብ ነብሰይ ወፃኢ ናተይ ታሪክ ክላበስለይ ዝኽእል ሰብ የለን። እሞ ክስታይ እንዲሞ። ሕጂ ናይ ዊንተይ ታሪክ ተፃሒፉ ኣሎ። ኣዴኺ ኣለኺ? ሽም ወላ ኣርሴማ ድና ገለ ጌርና ኣላ ኣለና። ንሓንቲ ተዋሳኢት ብዝኾነ ተንህባስ ምሰራሓቶ ነይራ። ሓቀይ? ምሰራሓቶ። ሕጂ እስኺ ግን ትምስጠኪ ተዋሳኢት ነዚ ናተይስ ቤላ ገይራ ስታይ ምኾነቶ። ሕጂ እንታይ ድዩ? ዝሓለፍክዮ ላይፍ ኣሎ። ማቶ። ኩሉ ኣብ ንእሽተኺ ካብቲ ናይ ኩዕሶ ተፃዋቲ ዲኺ ገለ ከይዱ ከይዱ። ዩ ኖው፣ ሽዑ ሓዳር ዶ፣ ሽዑ ቆልዓ ገለ ኣሎ ክሳብ ሕጂ ሲ። መን ሽሙ ተትኸውን ሲ፣ ቤላ ምተራእየት ስራሕ ኢልክ ትሓስብያ ጓል? እዋ፣ መን ክተምፃለይ ደኣ ትኽእል ወደይ? ኣነ ቀዳምነት፣ ንነብሰይ ኣብ ኩሉ ነገር ስለ ዘእትዋ፣ ኣብ ወላ ኣብቲ ናይ ንእስነት ንድሕሪት ምልስ ኢለ፣ ያ። ምናልባት፣ ሕጂ እቲ ፊዚካሊ ወላ፣ ያ፣ ያ። ነብሲ ወሲኸ ኣለኹ፣ ያ፣ ያ። ቁሩብ ረጊደ ኣለኹ ገለ። ቁሩብ ኣብ ከምኡ ፍልልይ ከይረክብ፣ ክረክብ እኽእል እምበር፣ ኩሉ ወላ እቲ ናይ ንእስነት ደሎ፣ ያ። ባዕለይ መምፀኾ ኩሉ ነገር ማለት እዩ። ክሳብ እቲ ናይ ኣደ ደሎ ነገር፣ ምሽ ኩሉስ ክላበሶ እኽእል። ወይ እንታይ ኣይተረዳእኽና ኣለኺ? ተረዲእካ። እስኺ ደኣ ኣብኡ ክትላበስዮ እወ፣ ባዕለይ እንዲኺ። እየ ከምፅኦ ዝኽእል እዩ ጥራይ። ክስታይ እንዲ። ፊለይ፣ ሕዘኒ ሓሳብ ድሓን። ሓረ፣ ካባይ ሓረ። ወፂኡ ተራእዮ ታሪክ ህይወተይ ይኹን፣ ሓቀኛ ናተይ ታሪክ ህይወት ኩሉ ክሳብ ዘለኹ ሕጂ ያ። ሰዓት፣ ኣነ ጥራይ እየ ከምፅኦ ዝኽእል። ግዴታ እንድሕር ኢልካኒ ግን ፊሎ ሓወይ ድገብረካ ነገር የለን። ክስታይ እንድዩ፣ ሕጂ ረይ። እዋ። እስኺ ዝነበርክዮ ላይፍ፣ ኣብ ብዙሕ ሰብ ዝነብሮ እዩ። ሕጂ ከምፅኦስ ኣይክእልኒ፣ ነዚ ናተይ ከምፅኦ ኣይክእልኒ ትብልዮ ሲ ዘይተገብረ ነገር እዩ። ሕጂ ካብዞም ብምሉአን ተዋሳእትስ? ኦ፣ ሕጂ ምስቲ ግዜ እንደ ዝሪኦ ዘለኹ ከዓ ንመን ደኣ? መሽሙስ መምፃእቶ ነይራ፣ እዛ ኣነ ዝሓለፍኮ ህይወት ሕጂ እንታይ መሲልካ? በቲ ናይ ቅድም ክሪኦ ገለገለ እንዳሓሰብኩ እንደ ድመፅ ዘለኹ፣ ክሳብ እዚ ሕጂ ሰዓት ሕጂ ብዕድመ ገለ ዲኺ ትኸዲ ዘለኺ? ዊንታይ? እወ፣ እወ፣ እወ። ክስታይ ከምኡ ተኾይኑ ደኣ እሞ እንታይ ድዩ? ሕጂ ቆልዑት ከለናስ ካልእ ካራክተር ይኸውን፣ እንዳጎበዘስ ካልእ ካራክተር እዩ። ብራቮ። እንዳጎበዘ ከምኡ እዚ፣ ክኸውን እዚ እዩ። ዘጨነቕክ ዘሎ። ኖ፣ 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 ኖ። በቃ በል፣ ደሓን ሓራ ከምኡ ተኾይኑ ደኣ እሞ እንታይ? ሲዶን ረድእ። ኦኬ። ሕጂ እንታይ ድዩ? ሲዶን ብጣዕሚ እየ ዝፈትዋ። ቴንክ ዩ። ሕጂ እንታይ ድዩ? ሳሮን በረኸትን ሲዶን ረድእ ብጣዕሚ፣ ሳሮን ዝፈትወን በረኸት። እንደ ሳሮን በረኸት። ያ። እንታይ ድዩ ዊንታይ? እዚ ኩሉ እንተ ደኣ ከምኡ ሰጊርክዮ ክመጽእ ኣይክእልን እዩ። አዎ። ማለት ቆልዑት ከለናስ ቆልዑት ክምለሱ ይክእሉን እዮም ንሶም። ኣይክእሉን ተረዲእኽን ኣለኺ? እንድዮም፣ ግን ጃስ ግን አዎ። ጀነራል ግን ከም ተዋሳኣይ ሲ ኣብዚ ብፍላይ ሕጂ ኣብዚ ሕጂ ዘለና ዕድመ እዮም ከርከቡና ድኽእሉ ገለ እምበር ንድሕሪት ተተመሊስናስ ናቶም ዕድመ ከይዱ እዩ ዘሎ። ሕጂ እዋ፣ ክኸውን ሕጂ ኣይክእልን። ብኸምኡ እንዴ? ብሓፈሻ ግን እቲ ናትኪ ስቶሪስ ብናይ መን፣ ብመን ካስት ናሬት ክግበር ስኬፍ በካ እየ ነይራ ትሕቶ ዳርጋ። እዋ፣ እሱ እንዴ? ሕጂ ኣነ ኸዓ ንገጣጠም ኢና ኩሉ ምሻ ያ። እቲ ሓርጎፅ ገፅ ያ። ገለ በለ። እሱ ደኣ እዋ። እዋ፣ ኣብዚታት ሕጂ ኦይ። ክሓስብ እንዴ ፀኒሐ ገለስ፣ እሱ እሱ። ሳሮን በረኸት ሳሮን ወይ በረኸት። ሲዶን ረድእ ብጣዕሚ ክላበስኦ ክእላ ማለት እዩ። ናተይ፣ ታሪክ ሳሮን በረኸት ብፍላይ። ቤላ ክልቲአን ንፉዓት እየን። ኦ፣ ብሓፈሻ ኖ፣ ናትና፣ ንፉዓት ወላ ሲዶን፣ በረበይ እሱ ኩለን ንፉዓት እንዴ? ኩለን፣ የስ፣ ያ። ግን ቀንዲ ክላበስኦ ዝኽእላስ ንሰን እየን። ካብዚአን ክልተ ወፃኢ የለን። ጽቡቕ፣ ያ። እንዳበለ። ሓራይ ፊለይ ማዕረይ። ሕጂ ካብ ኣርት ውፅእ ዝበለ እየ ክሓተካ። ኦኬ። ኣይተኽብድ እዮ ጥራሕ። ኣይክብደልካን እየ። ፊለይ፣ ተጠሊምካ ትፈልጥ ዶ? ብትኣምኖ ዓርክኻ ወይ ብትኣምኖ ሰብ ተጠሊምካ ትፈልጥ ዶ? ነቲ ዝተጠለምካሉ ግዜ ኸ ብኸመይ ወፂኻዮ? ቀላል ኣይኮነትን እዚኣ ዊንታ። ብሓቂ በል። ደሓን እያ። ተጠሊመ እፈልጥ ደ? እስኪ ሕሰብ። እንታይ ኣለኒ መሲልኪ ናተይ? ክርስዕ መዓት እየ። ኦ፣ ክርስዕ ኢኻ ምርሳስ። ኦ፣ ክርስዕ መዓት እንዴ? ሕጂ፣ ኣይ፣ ኣረ ነው፣ ረሲዐ ወይ ክኸውን ይኽእል። ሕጂ እንታይ ድዩ? ተጠሊመ እፈልጥ ድየ? ኣረ ነው፣ ከምዚ ሻል ተጠሊመ ክኸውን ይኽእል እየ። ምክንያቱ ነዊሕ ዓመታት ሓሊፉ ኣሎ ኣብ ህይወት። ሕጂ ገሊኦም ክትጥለም ትኽእል ኢኻ፣ ወይ ንገሊኦም ክትጠልሞም ይኽእል እየ። ከምዛ ስለ ዝኾነ ኣይዘከርክዎን። ሕጂ that's why ነታ ካልኣይቲ ዘላ ሕቶ ብኸመይ ሰጊርክያ ገለ ትብል መልሲ ስለ ዘይዘከርካዮ መልሲ የብልካን ናታ። እወ፣ እዚኣስ ጠሊምካ ክትፈልጥ ዶ በል ደሓን? ንስኻ ዝጠለምካዮም ወይ ዝጠለምካይን። እንታይ ኢልኪ? ዝጠለምካየን? ወይ ዝጠለምኻኸ? ደሓን ዲና ያለ። ክስታይ፣ ሕጂ እንታይ ብዓይኒ ናይ ጥልመት ገለገለ ኣይጥምቶን እየ ኣነ። ጥልመት ጥራይ እዩ እኮ። ብጥልመት ኢኻ ትምልሰለይ። ክስታይ እንዲ ሞ፣ እንታይ ይመስልኪ ሕጂ፣ ብፍላይ ኣብዚ ሕጂ ዘምጻእካዮ ማለት ከምዚ ናይ ሪሌሽንሽፕ ገለ ተኾይኑ ሲ፣ ትጅምር ምሽ፣ ትፋቶ ገለ ብሓንሳብ ትኸይድ። ሽዑ ኣይጠዓመክን ወይ ኣይጠዓመንን ገለ ብስምምዕ በቃ ትፈላለ። ትፈላለ። ሕጂ እዚ ምጥልላም ድዩ ትበሃል? ኖ፣ ኖ። እዚ ምፍልላይ። ምፍልላይ። ብስምምዕ ሲ መመገድኹም ሒዝኩም ኣለኹም። በቃ ከምዚ። እቲ ርክብኩም ሲ ኣይተበተኸን ዘሎ ማለት እዩ። ብሕውነታዊ መገዲ ዋላስ ክትራኸቡ ትኽእሉ ኢኹም። ሕጂ ዋላ ይበተኽ ሲ ተረዲእኽን ኣለኺ? ሕጂ ክስታይ እንድዩ። በቃ ጥዒምካ ምሽ ትጅምሮ። ጽቡቕ እዩ፣ እዋናት ትሕልፍ። ሰሙን ድያ፣ ክልተ ሰሙን ድያ፣ ወርሒ ድያ፣ ዓመት ድዩ፣ ገለሲ ቤላ ኢኻ ትኸይድ። ድሓር ግን ደይ ምስምማዕ ይፍጠር። ተረዲእኽን ኣለኺ? በቃ ሽዑ ነቲ ደይ ምስምማዕ ክትፈትሖ ትፍትን፣ ገለገለ ኣይከውንን፣ ትፈላለ። ላይፍ ከምዚ እያ። ከምኡ እዩ፣ ሕጂ ምጥልላም ከም ጠሊመያ፣ ጠሊመዮ፣ ገለገለ ከምኡ ስታይ የብለይ። ብስምምዕ ትገብሮ ነገር ኩሉ ግዜ ጽቡቕ እዩ። ኣይዋቕሰካን እዩ። ንዓኻ ኣይትወቕሰካን እያ፣ ንስኻ እውን ኣይትወቕሳን ኢኻ። እንታይ ድዩ ኣማራጺ ከዓ ስእነሉ ኣሎ፣ ከምዚ ምሽ ኣሎ። ደይ ከውን ተኾይኑ ኣይከውን እዩ። ሕጂ ግድን ኣይኮንካን ብሓንሳብ ስለ ዝጀመርካስ ግድን ኣይኮንካን ክትውድኦ ገለ። ሕጂ እንታይ ድብል ሓሳብ ክህልወካ ኣለዎ ኣብ ከምዚ ነገር? ንጽቡቐ እዩ ክትብል ኣለካ። You know? ለበጎ ይብሉ እዞም ዓዲ። በቃ እዞም ዓድስ ለበጎ ነው ምሽ ይብሉኻ። ሕጂ ንጽቡቐ እዩ ትብል እንተኾንካ ማራ ኢኻ ጥዕና ትረክብ። ብጣዕሚ። ሕጂ ንዓኺ ሕጂ ረኺበ ኢለ ምሻነ ንኣብነት ይሕጎስ ገለ ባእ ዊንተይ ረኺበ ገለ ብል። እንተደይ ተሰማሚዕና ምሳኻ ግን በቃ ንጽቡቐ እዩ፣ በቃ ካብኣ ድበልጽ ከምጽኣለይ እዩ ኣምላኽ ገለ ክትብል ኣለካ። ኣይኮነን ግን ዊንታ ከይዳ ገለ ኣነ እዚ ምሻል መዓት ነገር ገለ ዝኸውን ዘሎ ነገራት ገለ እዚ ህይወቶም ደጥፍኡ ዘለዉ ገለ ገለ። ከምኡታት ክኸውን ደይግብኦ ነገር እዩ በቃ። ክኸውን ኣይግብኦን እዩ። ኦኬ፣ ጀሚርካ ጽቡቕ፣ ኦኬ፣ ተኾይኑ ኮይኑ። ተደይ ኮይኑ ግን ኣይኮን። ናትካ ዝበላ ሲ እንታይ እያ? ናትካ ዝበላ እንጀራ ሲ እንታይ እዩ ይብሉላ? ትዕሱ እምበር ዝበልዓ የለን ድዩ? ተዓስያ ግን እንታይ እሞ ክትኮነካ እምበር፣ ታባህላ ከምኡ እያ። ተረዲእኽን? ሕጂ እውን እንታይ ከምኡ እየ ደኣ ምናና ከምዚ ብፍላይ ኣብ ናይ ሪሌሽንሽፕ ገለ ገለ ትጅምር ትፍትኖ እኮ ኢኻ ማለት ሲ። ሕጂ እቲ ሽግር ኮይኑ ዘሎ እቲ ሓቀኛ ፍቕርስ ኣይትፈልጦን ኮይኑ ማለት ሲ። ሓቀኛ ፍቕሪ ብምንታይ ትፈልጥያ? ቀዲምካኒ። ኖ፣ ኖ፣ ኦኬ፣ እስከ መልስለይ እስከ። ሕጂ ሓቀኛ ትብልዮ? ሓቀኛ ፍቕሪ፣ ባእ። ሓቀኛ ፍቕሪ እሞ ብኸመይ እገልጾ? ኣሎ ድዩ ንመጀመርታ? ሓቀኛ ፍቕሪ? ኣሎ፣ ኣሎ ፊለይ። ክሓተካ እንዳበልኩ ኢኻ ማን ቀዲምካኒ። ሕጂ ብኸመይ ትፈልጦ? ትፈልጦ ኢኻ። ስማዕ ደሓን ኣነ ክሓተካ። ኣነ ክሓተካ እንዳበልኩ እንዲኻ ቀዲምካኒ። እስኻ ከመይ ትገልጾ? ሓቀኛ ፍቕሪ ኣሎ ዶ ትብል? ሕጂ እንታይ ኣሎ መሲልክ ዊንተይ? ኣነ ኣብዚ ናይ ፍቕሪ ገለ ርድኢት ብዙሕ ክስታይ ኣይኮንኩን። ከምዚ እንታይ ኮንካ? እውይ ፊለይ ኣይፍቅርን እየ ጥራይ። ኣይኮነን፣ ደይኮነ። ክስታይ እምበር፣ ከምዚ ኣጆኻ። እንታይ ድዩ መሲልክ? ከምዚ ሓደ ክፉት ኣይኮነን መስለኒ፣ ልበይ ብዓይ ዝዓጽፍዎ ይመስለኒ ናተይ። ካልኣይ እቲ ርድኢት እንታይ ኮይኑ ይስምዓኒ፣ እቲ ናይ ሓቀኛ ፍቕሪ ገለ ደሓን ክዕለኪ ማለት እዩ፣ ኣብቲ ናይ ውልቃዊ ደሓን ትረፈና እሞ። ግን ሰባት ይራኸቡ ምሽ፣ ሕጂ ምስ ተራኸቡ ሲ ይፋተዉ ገለ፣ ይፋቐሩ ገለ፣ ባእ እዚኣ እያ እታ ናተይ፣ እዚ እዩ እቲ ናተይ ገለ ገለ ይበሃሉ። ይኸዱ፣ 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 ሽዑ ዓመት፣ 2 ዓመት፣ ደሓን ክሳብ 10 ዓመት ገይሮም ዝፈላለዩ ምሽ ኣለዉ። ሕጂ እንታይ እዩ፣ ሓቀኛ ፍቕሪ ናበይ ጠፊኡ ማለት እዩ? ወይ ከዓስ ሓቀኛ ፍቕሪ ክሳብ 10 ዓመት ከይድካስ ክፍለጥ ኣይከኣልን እዩ? ሕጂ እዚ ንዓይ ሕቶ እዩ ዝኾነኒ። ተረዲእኽኒ ኣለኺ? ገለ ገለ ሰባት ሕጂ ንኣብነት ናበይ ክወስደክ መሲልክ? ወለድና እሞ ረእዮ። ወለድና ብስድሮኦም ደምፅሎም ይምርዓዉ። ስቲል ከዓ ሕጂ ብሓንሳብ ኣለዉ፣ ይነብሩ ኣለዉ። ሕጂ እቲ ሓቀኛ ፍቕሪ ኣብዚ ኣሎ ማለት እዩ። ወይ እቲ ሓቀኛ ፍቕሪ ዝበሃል ኣብ ምፅውዋር፣ ኣብ ምክእኣል እዩ ዘሎ ማለት እዩ። እቲ ትርጉም ሓቀኛ ፍቕርስ በቃ ትከኣል እንተኾንካ ንስኻ ከይተፈላለኻ ነዊሕ እንተ ደኣ ከይድካ ሓቀኛ ፍቕሪ ምሳኻ ኣሎ ትብል ማለት እዩ። You know? ተደይ ኮይኑ ግን ከምዚ ብስምዒታት ከምዚ እዩ ድገብረካ፣ ትናፍቖ፣ ንዑ ጥራሕ የዘክረካ፣ ገለገለ ዝብል ምሽ ኣለዉ፣ ስቕ ኢልካ ድግለጹ ምሽ ኣለዉ። እወ፣ ብዙሕ መግለጺ እንድዩ ዘለዎ። ከምኡ ግን ኣይከውንን እዩ። እወ፣ ፊለ፣ ናይ ፍቕሪ ብዙሕ ዓይነት መግለጺታት እንድዩ ዘሎ። ግን እቲ ቀንዲ እዚ ክትገልጾ ዝጸናሕካ እዩ ይብል ኣነ። ግሉጽነት ክህልወካ ኣለዎ። ካብ ኩሉ እምነት ክህልወካ ኣለዎ። እምነት ክህልወካ ኣለዎ ኣብ መንጎ ክልቴኻ ማለት እዩ። ተፀዋርነት ክህልወካ ኣለዎ። ምፅውዋር ማለት እዩ፣ ገሊፅካዮ ፀኒሕካ ቀዲምካ። ያ፣ ሕጂ ኣነ እንታይ ኣብ መወዳእቱ ናበይ ዴፊኒሽን በፂሐ መሲልክ ዊንተይ? ሓቀኛ ፍቕሪ ኣሎ፣ ግን ምስ መን እዩ ዘሎ? ምስቶም ተፀዋዊሮም ምስ ተመርዓዉ በቃ ልክዕ ኣብ ኪዳኖም ከይተፋትሑ ዝውድእዎ ምስኦም እዩ ሓቀኛ ፍቕሪ ዘሎ እየ ድብል። እቲ ካልእ ፍቕሪ ክህሉ ይኽእል እዩ፣ ስምዒታት ገለ እንተ ደኣ ብሬክ ኮይኑ ኣሎ፣ ግን ብሬክ ኮይኑ ከዓ ምስ ካልእ እንተ ደኣ ጀሚርካ ሽዑ ከመይ ይኸውን ኣሎ ማለት እዩ? እቲ ዝነበረ እንታይ እዩ ወይ እዚ ሕጂ ጀሚርካዮ ዘለኻ እንታይ እዩ? እቲ ዝነበረ እንተ ደኣ ሓቀኛ ፍቕሪ እዩ ነይርኒ ምስኡ፣ ግን ኣይጠዓመናን ተፈላሊና ተልካስ ሃነይነታ እውን ክኸውን እኮ ይኽእል እዩ። ሽዑ ኦኬ፣ ምስቲ ካልኣይ ሰብ ትጅምሮ እንታይ ይኸውን? ፌክ? ምናልባት ምስቲ ድሒሩ ትጅምሮ ዘለኻ ወይ ምስቲ ቅድሚኡ ዝነበረ ናይ ብሓቂ ፍቕሪ ነይርካ ክኸውን ይኽእል እዩ። ብዝኾነ ነገር ክትፈላለ ትኽእል ኢኻ። ግን ወላ ምስቲ ድሒሩ ዝመፅእ እውን ሃነይነታ ክኸውን ይኽእል እዩ። ብሃነይነታ ሽዑ ሓዳር ትገብር፣ ቆልዑ ትወልድ ገለ ማለት ድዩ? እወ፣ ከምዚ ከይተናበብካ ከይተፋለጥካ ሲ ኣብ ሓዳር ወይ ኣብ ውላድ ወይ ቅድሚ ሓዳር ምግባርካ እውን ውላድ ይመፅእ ሕጂ ድወልዱ ምሽ ኣለዉ። እወ፣ which means እቲ ውላድ ትመፅእ እዩ። ዝበዝሐ ሰብ ከማን ሓቂ ተሓይሽ፣ ዝበዝሐ ሰብ ኣብዚ ናትና ግዜ እወ፣ ኣብዚ ናትና ዝበዝሐ ሲ ሰባት ይፋቐሩ። ካብ ቤት ትምህርቲ ድዩ ጀሚሩ፣ ካብ ስራሕ ድዩ ገለ ነዊሕ ዓመታት እዮም ዓርከይ ዓርከይ ተባሂሉ ብፍቕሪ ነዊሕ ይኸዱ። ዝበዝሐ ሰብ ግን ምስቲ መጀመርታ ኣፍቃሪቱ ገለ ኣይኮነን ድምርዓው ዝበዝሐ። ምስ ካልእ። ምስ ካልእ እዩ ድኸውን። ይሕዝነካ ምሽ? እወ፣ ግን ከምኡ እንዴት ክትቅበሎ ጥራሕ እዩ ዘለካ፣ ክውንነት ክትቅበሎ እዩ ዘለካ። ሕጂ ከምኡ እንተ ደኣ ኮይኑ ሲ ሰባት ፍቕሪ ድዩ ዘድልየና ብሓንሳብ ንክንነብር ወላስ እቲ ምትእምማን፣ እቲ ምክእኣል ገለ ምሽ ኣሎ? እወ ፊለይ፣ ከምዚ ምሽ ፍቕሪ፣ እምነት፣ ቀዳምነት እምነት ክህልዎ፣ ግሉጽነት፣ ምክብባር ገለ ክህልወካ ኣለዎ። ብዙሕ እዩ መግለጺታት ናይ ፍቕሪ ምሽ ኣይውዳእን እዩ፣ ኣብ ዓሚቕ እዩ። ብዓቢኡ ከዓ በቃ ከምዚ ምሽ እግዚኣብሔር ኣምላኽ ሲ እግዚኣብሔር ብዓቢኡ ፍቕሪ እንድዩ እሱ ባሪኹ ክህበካ ኣሎ እየ ዝብል ኣነ። ብኸምኡ ነፀዋ በቃ። ያ፣ እግዚኣብሔር ጽላሉ ዘንብረሉ ጽላሉ የንብረልካ። ፒስ። በቃ ፒስ። ሰላም። ዝመፀ ይምፃእ ምፍንቃል የለ። ያ ያ። ማይ እንዳስተና ዶ? ኣነ ዳ ስቲ ከለኹ እንታይ ስኸ ዝሕልክ እንደላ። ኦኬ፣ ዊንታይ። ወይ። ሕጂ እንታይ ክሓተኪ እየ መሲለኪ? ቅድሚ ኣርቲስት ምዃንኪ፣ ኣርቲስት ጥራሕ ዘይኮነ ከዓ ቅድሚ ዝና ምግባርኪ ዝነበረ ህይወት ኣሎ። ኦኬ፣ ድሓርካ እዚ ሕጂ ዘለኺ ህይወት ከ ኣሎ። ሕጂ ፍልልዩ መጀመርያ ንገርኒ፣ ሽዑ እቲ ፖዚቲቭ ኔጋቲቭ ሳይድ ናይ ዝና ከዓ ዕልልኒ። ዋ፣ ፍልልይ ደኣ ብዙሕ እንዲ። ቅድሚ ህብብቲ ደ ይኾን ኣለኻ? ያ፣ ሹር። እወ፣ እቲ ዝና ኣሎ እንዲ። ቅድሚ እቲ ዝና ምምፅኡን ኣብቲ ኖርማል ግዜ ዝነበርኩሉን ብጣዕሚ ፍልልይ ኣሎ ፊለ። ኣነ ከምቲ መጀመርታ ዝነበርኮ ኖርማል ነይረ እንተዝኸውን ፅቡቕ ይብል ማለት እዩ። እዚ ዝናይ ከዓኒ ኣይፀልኦን እየ። ሞያይ ከምዚ ኣቐዲመ ዝነገርኩኻ ፊለይ ብጣዕሚ እየ ዘፍቅሮ። ዝፀልኦ ማለት ኣይኮነን፣ ነቲ ቅድሚ ናብዚ ሞያ ምእታወይ ዝነበረ ህይወት ይመርፅ ኢለካ። ነዚ ህይወት ከዓኒ ኣይፀልኦን እየ። ግን ኣብቲ መራ ናፅነት ኣለካ። ኣብቲ ኖርማል ግዜ ዝነበርካሉ ማለት እዩ። ብጣዕሚ ናፅነት ኣለካ። ክትኣቱ ይኹን ክትወፅእ ይኹን ኣብ ዝኾነ ቦታ ክትከይድ ይኹን ክትረአ ገለ ብጣዕሚ ናፅነት ኣለካ ማለት እዩ። ኣብዚ እቲ ዝና ምስ መፀ ወይ ህቡብነት ምስ መፀ ከዓኒ ናፅነትካ ትግፈፍ ኢኻ። ከም ድሌትካ ኣይትኸውን ኢኻ። እዚኣ እስከ ብርህለይ ሕጂ፣ ከመይ ኢኹም እዞም ስነ ጥበባውያን ሲ ከምዚኣ እኒኹም ትብሉ? ስነ ጥበባውያን ባበል። ኣብርህለይ፣ ከመይ እታ ናፅነትካ ምግፋፍ ማለት ከመይ ማለት? ናፅነት ትግፈፍ ኢኻ ፊለ፣ ወላ ንስኻ እኮ ናፅነትካ ትግፈፍ ኢኻ። ናይ በይና ኣይኮንኩን። እስከ ኣብርህያ እስከ። እንታይ መሲልካ? ከምዚ ምሽ ስክፍታ ኣለካ። ኦረዲ ተፈሊጥካ ኢኻ፣ እቲ ሰብ ኩሉ ናባኻ ዓይኑ ዘውድቐልካ፣ ብደቂቕ ትገብራ ነገር ብደቂቕ እዩ ዝርእየካ። ብፍላይ ኣብዚ ሕጂ ግዜ ከዓ ማለት እዩ፣ ሶሻል ሜድያ ዘሎ፣ እቲ ኢንተርነት ከም ድሌትና ንጥቀሞ፣ ብፍላይ ኣብዚ ዘለና ከዓ ማለት እዩ። ማራ ብደቂቕ ኢኻ ትረአ። ዝኾነ ነገር ክትገብር ሲ ኩሉ ግዜስ ኣብ ዓይኒ ኣለኻ። ሽዑ በቃ ምሽ ትሸቕርባ ድሕር ከምዚኣ ገይረስ ይርእዩኒ ዶ ገለ ዶ ብልኒ ምሽ፣ ኩሉ ግዜ ተሸቕሪርካ ትነብር። ያ፣ ኣነ ዊንተይ ኣብዚ ነገር እዚ፣ ያ፣ ኣብዚ ነገር እዚ ሲ መጀመርታ ማለት እዩ። ኣነ ፐርሰናል ደሓን እየ፣ ካብ ቀደመይ ገለ ደፋር እየ፣ ምሻሎ። ደሓን እየ፣ ከምዚ ናይ ሰብ እዝኒ ገለ ክስታይ ድኾነ ይኹን። በቃ ብናተይ እየ ድኸይድ፣ ከምኡ እዩ ኬፍ ዝበኒ ኸዓ ጽቡቕ። ገለ። ሽዑ ግን ኣብቲ ደርፍታት ገለ ክስማዕ ምስ ጀመረ ገለ፣ ከም ዝበልክዮ ክሽቑረር ጀሚረ። ብዙሕ ነገራት በቃ ሽቑሪርኒ። ሕጂ ኣምላኽ ይመስገን መሊሰያ እያ እታ ክስታይ። እታ ኮንፊደንስካ መሊስካ ኢኻ። ኣፖስቶ። ማለት ሲ ሰባት ኢና፣ ከምዚ እስኻ ክትገብሮ ዘለካ ሰብ ኣይነግረካን እዩ። ተረዲእኽኒ? ኣዋ። ዋይ ትገብሮ ኣለኻ ኸዓ እስኻ ምኽንያት ኣለካ፣ እስኻ ትፈልጦ ነገር ገለ እዩ። ሕጂ እቲ ሰብ ከም ኣርቲስት ንዓ ከም ካልእ ኢሉ ስለ ዝቐርጸካ ዝርእየካ። ገለ መለ እዩ፣ ከምዚ ክላስካ ክትሕሉ ይደልየካ ወይ ገለ ገለ ገለ። ብጣዕሚ። ሕጂ ክላስካ ክትሕሉን ከይትሕሉን ገለ ከዓ ብዙሕ ነገራት ደድልየካ ነገራት ኣሎ፣ you know? ማለት እቲ ናትና ናይ ኣርት፣ ሜቢ እቲ ሰብ ይሓቅ ትሓይሽ ክብሪ ይህበካ እዩ፣ ዝና ይህበካ እዩ። ማለት እዋ። የኽብረካ እዩ፣ በቲ ስኻ ብጣዕሚ ትሰርሖ፣ ክብረት በቲ እሞ ስኻ ብጣዕሚ። ብጣዕሚ። ያ፣ እሱ ኬፍ ኣለዎ። እቲ ካልእ ነገር፣ እቲ ደነኣእስ ነገር ገለ ክኸውን ከሎ ከዓ ሽውያ ትር ትብለካ እያ። ብጣዕሚ። ኣባሃላይ ሲ፣ ከምቲ ዓንተወይ ድበልናዮ፣ ሰሪሕካ እንተ ደኣ ገንዘብ ደይብልካ እንተ ደኣ ኮይኑ፣ ሕጂ እቲ ገንዘብ እዩ ንኩሉ ሰብ ዘንብሮ ዘሎ። ስለዚ ገንዘብ ዘይብልካ ከዓኒ፣ ኣበይ ክትኣቱ ኣለካ ገለገለ ባዕልኻ ኢኻ ትፈልጦ እምበር፣ ከምዚ ስለ ህቡብ ስለ ዝኾንካ ገለሲ ትሕባኣሉ ገለ ጉዳይ ኣይኮነን። ከም ሰብካ ክትዘናጋዕ ክትወፅእ ኢኻ፣ ትዘናጋዓሉ ቦታ ከዓ ልክዕ ፍሉይ ኣይኮነን ብሓፂሩ። እዋ። ኣብ ናይ ካልእ ዓለማት እንታይ ድዩ እንታይ እሱ ድኽፈሎ በሊ ገለገለ ሕጂ ካልእ ስለ ዝኾነ እቲ ክላሶም ከዓ ካልእ እዩ። እዋ። ብዙሕ ኣይረኽብዎምን እዮም ከማን እቲ ኦዲየንስ ምስቲ ክስታይ ዘሎስ ማራ ጸቢብ እዩ። ኣብ ናትና ግን እዚ ዓይነት ባይታ ስለ ሓደ እዩ ዘየለ፣ እቲ ህይወትና እኮ። እዎ፣ ከመይ ኮንካ ፍሪ ኮንካ ምንባር ይሓይሽ። ከምዚ እዋ፣ ኣነ ወላ ሕጂ ፊሊ ኣብ ናትካ ሓሳብ ሰማማዕ እየ። ኣነ ወላ ፍሪ ከምዚ ምሽ፣ ያ። ኮንፊደንስ ኣለኒ። ኩሉ ግዜ ኣምላኽ ይመስገን፣ ከምዚ ብርእሰይ እየ ዝኸይድ። የስ። ኩሉ ግዜ ካብ ርእስኻ ሓሲብካ ኣውሪድካ ዲብካ ንዓኻ ዘዕግበካ ነገር፣ እዋ። ዘዕግበካ እንድሕር ኮይና ፊዳ ትገብራ ኣለካ። ያ። ኣነ ከዓ ከምኡ እየ። ነብሰይ ዘዕግበኒ ነገር፣ ንዓይ ደስ ዝበለትኒ ነገር ክገብራ ኣለኒ። ንምንታይ ያ። ሽቑራ? ብናይ ስራሕ እንድሕር መፂኡ ከዓኒ ካልእ ካብዚ ናይ ስነ ጥበብ እውን ንላዕሊ፣ ምሽ ግድነት በዚ ጥራይ ኣይኮንካን ክትናበር፣ ብፍላይ እዚ ናትና ያ፣ ያ፣ ማለት እዩ። ኣይኮን። ኣይኮን። ያ። ካልእ ሞያ እንድሕር ረኺብካ እውን ክትኣትዎ ኣለካ። ገንዘብ ትረኽበሉ ይኹን፣ ናብራኻ ትሽፍነሉ ነገራት ማለት እዩ። ስለዚ በቲ ሓደ ወገን፣ ናይ ህቡብነት ነገር፣ ድፈትወሉን ድጸልኣሉን እዚ ሓደ ክልተ ነገራት ክመጽእ ከሎ ከምዚ ምሽ፣ ከምዚ ዊንታስ ኣብ ከምዚ ርኢናያ፣ ከምዚ ገለ ገለ ክበሃል ከሎ ደስ ኣይብለኒ። ሰብ ያ። ክዘናጋዕ ግድነት እዩ። ያ፣ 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 ያ። ምስ መሓዙተይ መሳርሕተይ ይኹን ያ። ካልኦት ምስ ዝኾነ ሰብ ማለት እዩ። ያ። በቲ ሓደ ወገን ናቱ ጽቡቕ ከኣ ኣሎ። ያ። ምሽ ከምዚ ሕጂ ክብለካ ጽንሑ፣ ኣብ ገለ ሪኦምኻ ወላ ኣብ ክለብ ንኣብነት፣ ገለ ጽቡቕ ክለብ ርኢናዮ፣ ሕማቕ ነገር ኣይኮነን፣ ኢንጆይ ይገብር ኣለኒ። ያ። ጽቡቕ ናቱ ከኣ ኣሎ፣ ከምዚ ዝበልካዮ ክብርታት ኣሎ። ያ። ህዝብና ብጣዕሚ እዩ ዘኽብረና፣ ብጣዕሚ። ብጣዕሚ እዩ ያ። ዝፈትወና። ሹር። ንሕና ከኣ ንፈትዎምን ነኽብረኩምን ማለት እዩ ህዝብና። በቃ፣ እሳ እያ እታ መልሲ። እቲ ጽቡቕ ነገር፣ እቲ ኬፍ ድበካ ነገር፣ ኣዝማድ ኢኻ ተብዝሕ ማለት እዩ። እዎ። You know? ዞም ቲፎዞ ምግባር ማለት በቃ ቤተሰብካ፣ ኣሕዋትካ፣ ኣዕሩኽትካ ሰብ ምብዛሕ ማለት እዩ። ሕጂ ሰብ እዎ። ይመኽሰብካ ናይ ብሓቂ ኣብ ህይወት ሰብ ትርእዮ ኢኻ። ምኽንያቱ ንሪኣ ኣለና ብዙ ኩሉ ነገር፣ ብዙሕ ነገራት ትርእዮ። ንሪኣ ኣለና። ያ፣ እቲ ሰብ እዩ ናትና ኣርቲስት ንሪኦ ኣለና። ምሻሎ እዚ ኩሉ ሰሪሕካ፣ ሰሪሕካ ሽም ጌርካ ገለስ ነዛ ናይ ሕክምናኻ እውን ዘይኣክል እዩ እቲ ገንዘብ። ዘይትኣክል፣ ሕጂ እዎ። እቲ ህዝቢ ግን እንታይ ይገብር ኣሎ ገለ ትርእዮ ኢኻ። ሕጂ ኣብዚ ከምዚ ብጣዕሚ ኬፍ ዝበካ እዩ ንስኻ። እዎ፣ ብጣዕሚ። ሰብ ንዓኻ ስለ ዝፈትወካስ ማራ ዕድለኛ እዩ ደቑጽረካ ብጣዕሚ፣ ሓቂ። እዎ። ከምዚ ዝበልክዮ ኣብቲ ካልእ ካልእ ጉዳያት ከኣኒ ሸለል ክበሃል ሸለል ክትብሎ ኣለካ። ክትብሎ። ንስኻ እውን ክትዕቅቦም ዘለካ ነገራት ዓቂብካ ክትጓዓዝ ኣለካ ማለት እዩ። ህዝብና ጥዑም እዩ፣ ህዝብና ከዓ ያ። ለዋህ፣ ሓጋዚ። ብጣዕሚ። ኣብዚ ሕጂ ዘሎ ወለዶ ከዓኒ ለዋህ፣ ጻዕራም። ብጣዕሚ፣ ብጣዕሚ። ኩሉ ምሽ ህዝብና ብሓፈሻ ለዋህ እንዲ ምስኪን እዩ። ሹር፣ ሹር። ብፍላይ ኣብዚ ሕጂ ዘሎ ወለዶ ከዓኒ፣ እዚ ናትና ወለዶ ዘሎ ማለት እዩ። ብጣዕሚ። ንፉዓት እዮም፣ ጻዕራማት እዮም፣ ሓገዝቲ እዮም። ብጣዕሚ፣ ብፍላይ እዞም ናይ ደገ ዘለዉ እንዶ ሕሰብ እየ እንዶ፣ እዚ ብምሉእ እዚ ናይ ጎፋውንድሚ ገለ ዝካየድ ዘሎ ሲ፣ ተሪኽዮ ሲ፣ ንባዕሎም ምሽ ብዙሕ ሓላፍነታት ተሰኪሞም፣ ናይ ስድራ፣ ናይ ስድራ፣ ኤጌን ናይ ወፂኡ ዘሎ ሰብ ባዕሉ ከቢድ እዩ። እቲ ናብራ እውን ቀሊል ኣይኮነን። ብፍላይ ኣብ ሰዓት እዚ እቲ ስራሕ ሲ፣ ዋላ በዓል ኤውሮጳ፣ ካናዳ፣ ኣሜሪካ ገለስ ከምቲ ናይ ቀደም ኣይኮነን ዘሎ። ስለዚ ዊንተይ በቃ እዚ ኩሉ ዝገብሮ ዘሎ ህዝቢ፣ ኣብ ደገ ዘሎ ማሕበረሰብ ዝገብሮ ዘሎ ምትሕግጋዝ ገለገለ፣ ዓቢ ነገር እዩ። ዘውጻኹሞ ይተካኣልኩም ምባል እዩ። እዎ፣ ያ። እዎ፣ ናይ ብሓቂ። ያ። እግዚኣብሔር ኣምላኽ ኣብ ዘለዎ ዕድመን ጥዕናን ዘውፅኦ ተካል እምበር ብጣዕሚ እዮም ንፉዓት። ቀሊል ኣይኮነን ዝገብርዎ ዘለዉ። ብጣዕሚ ፊለይ ሽኮር። ሕጂ ናበይ እያ ትኸውን ዘላ ሕቶይ? ያ። ፊለ፣ ፖለቲከኛ ዲኻ? ፖለቲከኛ ዲኻ ፊለ? ዊንተይ፣ ፖለቲከኛ ኮ፣ ፖለቲከኛ ምዃኑ ኮ ሞያ ይኹን። ከምዚ ኣርቲስት ምሽ ኣሎ፣ ብትምህርቲ ትመፆ ወይ ብናትካ ሆቢ ገለገለ ምሽ፣ ፖለቲከኛ ካ ከምኡ እዩ። ኦኬ። ሕጂ እቲ ኣብዚ ሕጂ ንሪኦ ዘለና ሓቂ ትሓይሽ ብዙሕ ሰብ ፖለቲከኛ ኮይኑ ዝሰምዖ ኣሎ ንነብሱ። እወ። ተረዲእኽኒ ኣለኺ? ሕጂ ስለ ሃገርካ ምሕሳብ ምዝራብ ገለገለ ፖለቲከኛ ኣየቑፅረካን እዩ። ካልእ ካልእ ትፈልጦም ነገራት ኣሎ። ፖለቲካ ሰፊሕ ነገር እዩ፣ ረቂቕ እዩ። ኣነ ከዓ ኣይፈትዎን እየ። ኣይፈትዎን እየ። ብምንታይ ዘይፈትዎ መሲልኪ? ኣብዚ ናትና ንሪኦ ዘለና ስለ ዝኾነ ማለት እዩ። ምናልባሽ እቲ ፖለቲካ ዝበሃል ሕጂ ኣብ ፅቡቕ መዓላ ውዒሉ ገለ ንሰላም ገለ ክኸውን ከሎ ኬፍ ይህበኒ እዩ። ፅቡቕ። እቲ ዝበዝሐ ትሪኦ ገለ ገለ ግን ክስታይ ኣይኮነን። ከምዚ ደኸይፈካስ ኣይኮነን። ብሓፂሩስ ንህዝቢ ዝጠቅም ኣይኮነን ዘሎ። ብፍላይ ኣብዚ ናይ ኣፍሪቃ ዓይነት ክንሪኦ ከለና እዚ ናይ ፖለቲካ ማራ እዩ ደጉሄኒ፣ ኬፍ ኣይህበኒ፣ ሓቂ ትሓይሽ። ትኽክል። ናይ ፖለቲካ ነገር፣ you know? ሕጂ እቲ ደጉሄኒ ዘሎ ከዓኒ፣ እቲ ዝበዝሐ እቲ ናይ ናትና ሶሻል ሜድያ ድዩ ገለ ተቋፂርዎ ዘሎ ከዓስ ብዛዕባ ፖለቲካ ኮይኑ። እሞ ከዓ፣ ኣረ ነው፣ ከምዚ ብቻ ኣሎ። ኣነ ደሓን ናይቲ ፖለቲካ እሞ ንግደፎ፣ እንታይ ተንበዝሕ ይብል ኣብዚ ሕጂ። እዚ ናይ ሶሻል ሜድያ ዘሎ ብዛዕባ ሰብ፣ ብዛዕባ ናይ ፖለቲካ ክዛረብ በዚሕና ኣለና። እዚ ናይ ፖለቲካ ሕጂ ኩሉ ሰብ ፖለቲከኛ ክኾን ኣይክእልን። ውሑዳት ፖለቲከኛታት ይኹኑ፣ ኦኬ፣ ደሓን ናቶም ትምህርቲ ኣለዎም፣ ሆቢ ናቶም እዩ ገለ ክንብል ንኽእል ኢና። እቲ ካልእ ሰብ ግን ሳክት እዩ ኣብኡ ከምዚ ተጨቃጭቁ እዩ ዘሎ፣ ምሽ ኣሎ? ተጨቃጭቁ። ደይ እሞ ከዓ ስቕ ኢልካ ምዝራብ ጥራሕ ነገር ከዓ ኮይኑ ከዓ ናብ ተግባር ዝኸውን ነገር ገለገለ ኣይኮነን። ኣነ ግን በንጻሩ እንታይ ይብል፣ እዚ ናትና ማሕበራዊ ሜድያ በልዮ ገለሲ ብዛዕባ እዚ ናይ ፖለቲካ ዝብል ዓብዪ ክስታይ ሒዙ ዘሎ። እቲ ሜድያታት ናይ ፖለቲካ ተኮይኑስ ሞር ሰብ ይእከቦ ይዓስሎ ገለገለ እዩ። ሕጂ ካብ ከምኡ ዝኸውን ሲ እንታይ ይብል ኣነ፣ ብዛዕባ ካልእ ዓይነት ዓውድታት ናይ ቢዝነስ ዓውዲ ድዩ፣ ናይ ካልእ ናይ ምሽ ገንዘብ ሰብሲ ሕጂ ዊንተይ ኪያሮ ኮይነ ክኣለኪ እንታይ የድልየና ኣሎ መሲልክ? ንሕና ከም ወለዶ፣ ወላ ከም ሕብረተሰብ ክንሓስብ እንተኮይና ወላ ንመጻኢ ገለ ከመይ ጌርካ ገንዘብ ትእቱ፣ ከመይ ጌርካ ሃፍታም ትኸውን ገለገለ ዝብል ማይንድሰት እዩ ደድልየና ዘሎ፣ you know? ብዛዕባ ናይ ፖለቲካ ጥራሕ ስኢልካ ክሳይ ጌርካ ዝጠቅም ኮይኑ ኣይስምዓኒ። ማለት ሲ ፖለቲካ እንተ በቲ ጽቡቕ ፖዚቲቭ ነገር እንተ ተጠቂምካሉ ኦኬ ቤላ ጽቡቕ። እቲ ዝበዝሐ ንሪኦ ዘለና ግን እዚ ብፍላይ እዚ ናትና ናይዚ ከባቢና ዘሎ ፖለቲካ ግን ኬፍ የብሉ። ከምዚ ናይ ንኩናት ድጉስጉስ ፖለቲካ እዩ ዘሎ። ኣብ ሓደ ግዜ ሰላም ይብሉኻ፣ ሰላም ኮይኑ ይብሉኻ፣ ሰላም ትበሃል። ሽዑ ነኖ እዚኦም ጸላእትና እዮም ክኸውን፣ ጸላእትና ተባሂሉ ኩናት ክኸውን ገለ ኬፍ ኣይህበንን እዩ እዚ። ማለት you know ኣነሲ ዓለም ከማን ካብ ብፖለቲካ ብሃይማኖት ብእምነት ብፍቕሪ ተትምራሕ ኢለ እየ ደኣምን፣ you know። ኣባህላይ ሲ እወ፣ you know፣ ሕጂ ኣብ ቤተክርስትያን ሲ እንተኸድክስ እዚ ኤርትራዊ እዩ እዚ ኢትዮጵያዊ እዩ ገለ ዝበሃል የለን። በቃ ኦርቶዶክስ እንተኸድክስ ኩሉ ሰብ ሲ ኣብ ሓደ ኣምላኽ እዩ ዝጽሊ። ኣብ ኩሉ ቤተክርስትያናት ንባዕሉ ኣብ መስጊድ በልዮ ገለ ሲ ናብ ኣምላኽ እዩ ዝኸውን። ክወፅእ ከሎ ሰብ ግን ካብ ቤተክርስትያን ምስ ወፀ ግን ብዛዕባ ፖለቲካ ይመፅእ፣ ረብሓ ይመፅእ። ፖለቲካ ረብሓ እዩ ባይዘ ረብሓ ይመፅእ። ኖ ኖ እዚ ባናተይ እዚ ባናትካ፣ ኖ ኖ ንሕና ባዝና ገለ ስለ ዝኾነ ኬፍ ኣይበኒ። ብዛዕባ እዚ ፖለቲካ ኣብኡ ክዛረብ ኣይደልኒ። ኣነ ከዓ ፖለቲከኛ ኣይኮንኩን ኣይከውን እየ ከማን። ንፉዕ በቃ ዋዕፀው ሕራይ። ኦኬ ዊንተይ፣ ስድራኺ ብኸመይ ትገልፅዮም? ኣብ ውሽጥኺ ዘለዎም ቦታስ ከመይ እዩ? ፍቕሮም፣ ሓልዮቶም፣ ኩሉ ነገር። ንወለድኽስ ብኸመይ ትገልፅዮም? ፊለይ ከባድ ሕቶ እያ። ግን ደሓን ማለት ሲ ናይ ስድራ መቐረት ወይ ናይ ስድራ ፍቕሪ ገሊፅካ ኣይውዳእን እዩ። ኣነ ከዓ ስድራይ ብጣዕሚ ፅቡቕ ቦታ እዩ ዘለዎም፣ ኣብ ቦታ ዓብዪ ቦታ እዩ ዘለዎም ኣብ ልበይ ማለት እዩ፣ ኣብ ውሽጠይ ዓብ ቦታ እዩ ዘለዎም። ቃላት ክውሕደኒ። ኣነ ኣተዓባብያይ ከዓኒ ምስ ዓባየይ እየ ዓብየ፣ ምስ ኣደይ ዓብየ ማለት እዩ። ፅቡቕ እየ ዓብየ ኣነ፣ ኣምላኽ መስገን። ብሕንቃቐ ኩሉ ምስ ዓባዩ ዝዓበየ ከዓኒ ፈልጦ እዩ፣ ተዓባብያ ትሕንቅቕ ኢኻ ገለ ማለት እዩ። ፅቡቕ እየ ዓብየ። ስድራይ ከዓ ንዓይ ኣዝዮም ፍቕሪ፣ ነዛ ትሪኣ ዘለኻ ዊንታ ቆይመ ንክኸይድ ኣብ ትሕቲ ፈጣሪ ዘዕበዩንን ዝኣለዩንን ኩሉ ነገረይ ማለት እዩ። ከም ስድራይ ንዓይ ኣዝየ ደፍቅሮም። ብጣዕሚ ኣነ ሓቂ ተሓሽ ከም ዝበልክዮ እንታይ ወለደይ ብቃላት መግለፂ የብሉን ከምዚ ዝበልክዮ እንድዩ። ግን ከምዚ ምሻሎ እቲ ኩሉ ፀፅቡቕ ዝበሃል እቲ ፍቕሪ ድዩ ጥጥዑም ገለገለ ንዕኦም ክኾነለይ እየ ዝደሊ። ብፍላይ ከዓ እንታይ ስከኒ ብፍላይ ከዓ ወላ እውን ካብ ቀደም ሓቂ ተሓሽ ከምኡ ነይሩ እንድዩ እቲ ርድኢት ገለ ምስ ወፃኻ ምስ ተፈለኻ ካብ ስድራኻ ከፍ መዓት እዩ ማለት ሲ ወላ ዓብየ ገለ ከምዚ ኣብ ኤርትራ ከለና እኮ ቦታኻ ትኸይድ ገለ እቲ ብዙሕ ናፍቆት ዶ ገለ ዝሓን እዩ ቻሎ ኣብኡ ስለ ዘለኻ ገለ ኣብኡ ስለ ዘለኻ። ምስ ወፃኻ ግን ወላ ዓብይኻ ከለኻ ገለስ ሓንሳብ ሓንሳብ ሲ ትሓምቀሉ እዋናት ኣሎ። ከምዚ ክትሕንቅቕ ትደሊ ኣብ ትሕቲ ኣዴኻ ኮንካስ ከምዚ ክትሕንቅቐካ ንሳ ትደሊ ከምኡታት ገለ ኢኻ ትደሊ ፋዘርካ ገለ ክህልወልካ። ብጣዕሚ ዋ ኣነ ሕጂ መቐረት ናይ ፋዘር የብለይን። ምስ ዓባየ ከም ዝበልኩኻ ምስ ዓባየ እንዳዓበ ዓባየ ብጣዕሚ ብርኽቲ ሰብ እያ። ጥዕምቲ እያ ንዓይ ኣደይ ጥራይ ኮይና ዘይኮነስ ማንም ሰብ ድፈልጣ ማለት እዩ። ክሳብ ሕጂ ደው ኢለ ክረኽባ ከለኹ ገለ ምሽ ግድን እየ እሳ ትበኪ ኣነ በኪ። ጠሊመኪ ዶ እዛ ጓለይ ሕድረይ ጠሊመ ገለ ትብለኒ። ኣረ ይጠልምና ጠሊመኪ ገለ እናበልኩ ምሽ ከምዚ ብዙሕ ኢኻ ክስታይ ትኸውን እቲ ፍቕሪ ሲ ክሳብ ሕጂ በቃ ኣደይ እንድዒ ካልኣይቲ የብላን። ሕጂ ዓባይ ማለት ኣልግብ ኣቢልኪ ፍቕሪ ክግለፅላ ክትብልያ ትደሊ እያ። እውይ። ኣደይ ደኣ እሞ እንድዒ ብዓብዩ እግዚኣብሔር ኣምላኽ ኣደየ ማዓረይ ኣብ ዘለኽዮ ዕድመን ጥዕናን ሰላም ይምነየልኪ። ንራኸበሉ ግዜ ሓፂር ክኸውን ኣብዚ ሓፂር ግዜ እግዚኣብሔር ኣምላኽ ንኩሉ ሰላም ገይርልና ክንራኸብ ተስፋ ይገብር። ንፈጣሪ ልምኖ። እስኺ ከዓ ኣብ ዘለኽዮ ዕድመ ጥዕና ክህበኪ ፈጣሪ ይምነ ማለት እዩ። ኣደይ ናተይ፣ ኣደየ ሽኮር፣ ኣደየ ለዋህ፣ ኣዝየ ፍቕሪ ዝኾንኪ ሰብ፣ ሰብ በቃ ፊለይ ከምዚ ምሽ በሊዑ ዝፀግብ ደይመስላ ኣደ ኣደላ ዕብያትና ንዓይ። ኣዝየ ዘፍቅረኪ ኣደይ ማዓረይ፣ ኣዝየ ዘፍቅረኪ። ስምዒታዊት ኮንኪ ነው። ኣጆኺ። ኣደይ እንድዒ ክገልፃ። እንታይ ድዩ ክገርመኪ ዊንተይ፣ እዚ ሓሳብ እዚ ነገር ሲ ኣነ ሕጂ ይመፂኒ ከም ናብ ስደት ምስ መፃኹ ሲ ኣነ ከምኡ ፊለይ ስደት ምስ መፃኹ እያ በቃ መዓልታውስ ነቦኻን ነዴኻን ሲ ክትብሎም ዘለካ ቃላት እዩ። ትስ ኢልካስ ኣቦይ የፍቅረካ በቃ ኣቦይ ስኻ ንዓይ ዝገበርካለይ ሲ መዓት ነገር እዩ። ስኻ ናተይ ጅግና ኢኻ፣ ስኻ ናተይ ሲ ኣንበሳ ኢኻ፣ ስኻ ኩሉ ነገር ኢኻ ኣቦይ ክበረለይ ገለ ኢልካስ መዓልታዊ ክንብሎም ዘለና ቃላት እዩ ነይሩ ኣብኡ ከለና ማለት እዩ። ነዴኻ ከምኡ ምሽ ንግስተይ ኢኺ ስኺ ገለ ኢልካ ኩሉ ነገር ምስ ተፈለኻስ ይርዳእካ። ሽዑ ናብዚ ክርእዩኻ ኢሎም ኣብቲ ድመፅሉ ወርሒ ክልተ ወርሒ ገለ ገለስ ወላ ሳስ ትሓፅረካ እያ። ሕጂ እንታይ እያ ክብል ኣብኡ ከለና በዚ ንእግረ መንገድና ማለት እዩ ብዙሓት ሰባት ኣለዉ ምስ ወለዶም ዘሎ ምስ ኣቦኦምን ምስ ኣዲኦምን ሕጂ ነቲ ፍቕሪ ዕድለኛታት እዮም። ብጣዕሚ ሕጂ ኢንጆይ ክገብርዎ ከም ዘለዎም ኣብኡ ከለኹ ከም መልእኽቲ ማለት እዩ። በቃ ምስኦም እንተልዮም ኣቦኦምን ኣዲኦምን ሲ ንግሆ ንግሆ ተሲኦም ሲ በቃ ከምዚ ይንኣድዎም ምሽ የሞግስዎም ገለ ወይ እንታይ ወለድና ንዓና ብዙሕ መስዋእቲ እዮም ዝኸፍሉልና። ብዙሕ በቃ ንእስነቶም ኦሬዲ ሓንሳብ ምስ ሃቡናስ ንዓና ኢሎም እዮም ዝነብሩ። ስቲል ከዓ ጠዋዕዋዕ ዝበሃሉ ኣለውስ ንዓና ኣብዚ ደረጃ እዚ ንክንበፅሕ ሲ እሶም ወለድና እዮም። ከምዚ ኣብኡ ኣብ ናቶም ረጊፅና ኢና ንሓፊልና ዘለና። ስለዚኦም ክብሪ ይግብኦም እዩ፣ ሞጎስ ይግብኦም እዩ፣ ምስጋና ይግብኦም እዩ። ሕጂ ኦሬዲ እቲ ምስ ተፈለኻ እንድዩ ዝርዳእካ። ጃስት ግን ሕጂ እውን ንመን ኢልዋ ዋን ደይ ሲ ኣምላኽ ይኣኻኽበና ይኸውን፣ ንምለስ ንኸውን ኣብቲ ዓድና ምስ ስድራና ገለ የተኣኻኽበና። ኣሜን። ኸውን እዩ። ሕጂ ኸ እዛ ሕቶ ናበይ እያ መስለኒ? ኣብዚ ሕጂ ግዜ እዚ ክግደፍ ኣለዎ ትብሎ ነገራት እንታይ ኣሎ? ሰለስተ ካብኡ እስከ ጥቀሰለይ። ወይ ኣብዚ ናትና ወለዶ ዘሎ ክግደፍ ኣለዎ ትብሎ ሕማቕ ነገራት እንታይ ክትገልፀለይ ትኽእል? ሰለስተ ነገራት። ክግደፍ ኣለዎ? ክግደፍ ኣለዎ ትብሎ። ሓደ ብፍላይ ኣብዚ ኣዲስ ኣበባ ገለ ድረአ መብዛሕትኡ ከማን ከምዚ ናትና ክስታይ ይኸውን እዩ ሓቂ ትሓይሽ። ከምዚ እቲ ባእሲ ባእሲ እዎ ዝነንሕድሕድካ ባእስስ ዳርጋ ምሻሎ። ሓደ እዚኣ ብዙሕ ከምዚ ንንቀፈላ እያ እዚኣ። ወላ እዞም ዓዲ ኣብዚ ቀረባ ግዜ እውን ኣብ ካምፓላ ዝነበረ ገለ ከማን ከምኡ ነይሩ ሓድሕድ ባእሲ። እዚኣ። ጽብቕቲ ሓደ። ያ። ካልኣይቲ እዚ ጸርፊ ገለ ዘሎ እዚ ኣብ ሶሻል ሜድያ ምሻሎ ኬፍ ዘይብሉ ጸርፊ ኣሎ። ሰብ ይደፍረካ ጸርፊ። ዓበይቲ ገለ ከለዋ ገለሲ እቲ ቃላሲ ሕጂ እንታይ ኣረንዋ ኣይርዳእኒ። ምናልባት ጆክ ደ እንዳሓስብዎ ወይ ድሓስብዎ ደለዉ እንድዒ። እቲ ደጉየካ ከዓ ብዙሓት ሰባት እዮም ድከታተልዎም ነቶም ድፃረፉ ገለ መለ። እዚኣ ምዕባለ ኣይኮነትን እዛ ፀርፊ ገለ። ሕጂ ምናልባሽ ዋይ እዮም ብዙሓት ተዓዘብቲ ነቲ ፀርፊ ኬፍ ድህቦም ወይ በቲ ፀርፊ ድምሰጡ ደለዉ ኣይርዳእንን እዩ። ግን ኬፍ ኣይህበካን እቲ ፀርፊ ምሻሎ። ካብ ብፀርፍስ እንድዒ ብካልእ ተዝኸውን እቲ ዕላል ድዩ ገለ ኦኬ። ግን ብካልእ እቲ ፀርፊ ጋዕጋዕ ዝኾነ ፀርፊ ኣሎ። ኬፍ ደይህበካ ምሻሎ ደይውርዙይ ቃላት ኣሎ ዝዳረረ ተርዲኸኒ። እሱታት ክተርፍካ ኬፍ በኒ ማለት እዩ። ንዓይ እውን ኬፍ በኒ። እዋ ካልእ እንታይ ኣሎ? ሳልሰይቲ ሓንቲ። ሳልሰይቲ ክግደፍ ኣለዎ ደይኮነሲ ክስታይ ተንኸውን ከምዚ ናይ ምትሕግጋዝ ናይ ምድስታይ ባህሪ ገለ መለ ምሻሎ። እዋ ከምዚ ኣበራት እንዳደለኻ ደይኮንካ ንሰብ ምውንጃል ክስታይ ደይኮነሲ። ንሰብ ምውንጃል ኣበራት ደሊኻ ወይ ኣበራት ገለ ደይኮነሲ እዚ ክግደፍ ኣለዎ። መሊስካስ ንዑ በቃ ኣብዚኣ ከምዚኣን ከምዚኣን ኣላ እሞ ንዑ ብዝስርሑ ከምዝን ከምዝን ኣሎ እሞ ከምዝን ከምዚ ዝብል ከምኡ ዓይነት ባህሪ ባህሊ ወላ ተድፍጠር ነይሩ ቤላ ነይሩ ማለት ብፍላይ ኣብዚ ስደት ኣብ ኣፍሪቃ ዘለና መንእሰያት ከምኡ እዩ ዘድልየና ዘሎ። ከምዚ ምርሕሓቕ ምፍልላይ ገለ ዘይኮነሲ ሕጂ ብዙሕ ነገራት ዝፈላለ ነገራት ኣሎ። ምክንያት ፈጢርካስ ምትእኽኻብ ምትሕግጋዝ ደኣ እምበር። ብፍላይ እዞም ሜድያ ዘለዎም ገለ በቃ ምክንያት ፈጢርካስ ንፍቕሪ ገለ። ብፍላይ ሕጂ እቲ ሽግር ዝኸውን ዘሎ መብዛሕትኡ ግዜ እቲ ወላ እቲ ኣእምሮ ናትና ዓሲልዎ ዘሎ እዚ ናይ ፖለቲካ ዝበሃል ኣምር እንድዩ። ሕጂ እሶም ውሑዳት ተዝኾኑ ፅቡቕ። ካልኣይ ከዓ እቲ ፖለቲካ ከዓ ንፍቕሪ እንተዝጉስጉስ ምሻል ኣብኡ እቲ ምፍላይ ዝመፅእ ዘሎ። ኣብኡ ሽዑ እቲ ገለመታት ደሎ እቲ ናይ ዓድታት ናይ ኣውራጃታት ዝመፅእ ብኡ ትፈላለ ፖለቲካ ሽዑ ደጋፋይ ዶ ተቃዋማይ ዶ ገለ ብሓፂሩ ምፍላይ ዝበሃል ዘሎ ገለ ፅቡቕ ኣይኮነን። ኬፍ ኣይብሉን። ኬፍ የብሉን። የብሉን ማለት ሲ በቃ ንፍቕሪ ጥራሕ ኩሉ ነገር ሲ ሜድያታት ንፍቕሪ ይስበኽ፣ እቲ ኣርት ንፍቕሪ፣ ኩሉ ነገር ንፍቕሪ ክኸውን ኬፍ ኣለዎ። እሱ ቤላ እዩ። ከምኡ ይኹነልና። ወላ ኣነ ከምዛ ናትካ ሓሳብ እያ። ከምኡ እያ ኬፍ ትበኒ ከዓ ንዓይ። ያስ ሕጂ ኬፍ ዘለዎ ናብራ ክትነብር እንተኾንካ ኬፍ ዘለዎ ነገር ክትገብር ኣለካ። ክትገብር ኣለካ። ኬፍ ዘለዎ ነገር ተጌርካ ኬፍ ዘለዎ ነገር ኩሉ ኬፍ ዘለዎ ይመፀካ። ዊንተይ ኣነ ንስኽን ኣብ ልቢ ጎልያድ ኢና ብሓንሳብ ሰሪሕና ዘለና። ልቢ ጎልያድ ሓቂ ተሓሻ ንዋራ እያ ኬፍ ትበን እታ ፊልም። ብፍላይ እቲ ዝነበርናዮ ክልቴና ከምዚ ናይ ዓዋሉ ዓይነት ናይ ቆሼ ዓይነት ላይፍ ዝድርበክ ንዓኽ ገለ ምሻ ኣሎ። ከሲብካ እኒኻ ባዕላ። እታ ፊልም ብዙሕ ድያ ሰው ከማን ዊንተይ። እዋ ደሓን። ሕጂ ካብታ ፊልም ሲ እንታይ ክብለኪ ደልየ? ደስ ትብለኪ ሲን ንዓኺ ኣየነ? ወይ ንዓይ ደስ ትበኒ ደኣኒ እታ ፍቕርኻ ክትገልጸለይ ከለኻ ጸጉረይ እንዳሓኸካ ክትደርፈለይ ከለኻ ገለገለ ደላ ፓርት። ጸጉርኺ ኮንኩን እኮ ደሓከልክ ነይረ ሽዑ። እሱ ደኣ ተረዲእና እኮ ደሓር ደኣ ኪያና ጸጉሪ ክትወስድ ኢልካ። ያ ሳክታ እታ ናይ ኣብርሃም ፈርቂ ክሳይ ደላ። እታ ናይ ኣብርሃም ፈርቂ። የስ የስ የስ። ትረፈለይ ባ። ሕጂ ክንዋሳእ። ዋ ድረፈለይ ሳ። መን ደቅስ ብዚ ደቂስክኒ ነርክ ሽዑ። ፍርቃ ንእሽተይ ከስምዓኪ። ንእሽተይ። ልበይ ምለሰለይ ካልእ ከፍቅረሉ ትብልኒ፣ ልበይ ሒዝኪ ልቢ ትሓትኒ፣ ተዝኽእሎስ ንዓይ እንዶ ምሓሸኒ። ምርኻብ ከም ዘሎ ምፍልላይ ክቕበል ከም ንቡር፣ ምረቱ ተጻዊረ ክስድር፣ ዘሕለፍናዮ ጠጥዕሙ ክዝክር። ምስጋናይ ተቐበሊ ለጊስክለይ ሙቕ እዋን ፍቕሪ፣ ርክብናይ ተቐይሩ እምበሪ፣ ፍቕርን ክብርን ክልቴናስ ነባር። ዮ። ያው ግን ኢኻ ዮ። ፈትዋ ማለት ኣነ። እታ ደርፊ ፈትዋ ብዓብዩ ኣብርሃም ፈርቁ ብጣዕሚ እንዲ ፈትዋ ኣነ። ፈትዋ ማለት ኣነ። ዊንተይ እሞ ቁርሲ እውን ኣለዋ ኣብዚኣ። ፊለይ ወይ ሕጂ ኸዓ ናብዚ ቁርሲ እውን ክንኣቱ ኢና። በጃ። ሓፀርቲ ሓፀርቲ እየን እዚአን። ጀምር እሞ ኣልዕሊ ሓትኒ ከምኡ ሕፅር ሕፅር ዝበለ እየን። እዛ ቻነልና ክትዓቢ፣ እዛ መደብና ተፈቲኹማ ከዓ ላይክ፣ ሼር፣ ሳብስክራይብ ኣይትረስዑ። ልቢ ገጽታ ዝተፈላለየ ዓይነት ሕቶታት ሞደርና ኢንተርቴይንመንት ኣዳልያ ንዓኹም የዘናግዕ እዩ ብዝበለቶ መልክዕ ሒዛትልኩም ክትቀርብ እያ። ንሕና ድማ ናይ ልብና ድዩ ወላ ናይ መዓንጣና ድዩ ወላ ናይ ሳምቡእና ክንምልስ ተዳሊና ኣለና። ኣብ ልቢ ገጽታ ዝርከቡ ሕቶታት ደስ ምስ ዝብልኹም ድማ ላይክ፣ ኮመንት፣ ሼር፣ ሳብስክራይብ እንዳገበርኩም ኣተባብዑና። ንስኹም ክትሓትዎ ትደልዩ ሕቶታት እንተሎ እውን ኣብ ቦታ ኮመንት ግደፉልና። Thank you።